ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን እንተተላገ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጺር ፈንጢልካ ናይ ኩሉ መፍትሕ ተጋዳላይ ዝብሎ ኳ እዩ ፍጥረታይ። ሰማይን እንተተላገ፣ ከም ዓይኒ መርፍእ ኩሉ እንተጸበበ፣ ተብሎ ሓጺር ፈንጢልካ ናይ ኩሉ መፍትሕ ናብካ ጨቢጥካ። ፋሽስታይ ፍጥረታይ። ከም ወዲ ኣራዊት መሬት ልዕሊ 20 ዓመት ብረት መንኩበይ ረብሪቡ ከም ትዕወት ብትዕቢት ዓዊሮም። ኣልማዝ ባሲሎስ። ከም ወራዶ መርዓ። ብርሃነ መሓሪ። ሚካኤል ወልደማርያም። ናይ ዓለም። ሰላም፣ ሰላም፣ ሰላም። ክጎቱኻ ካብ ርሕወዮም። ሓናኒ ሓቲ ወሳኒ። ክጎቱና ካብ ከይዳይ በሎ ምሱ ሓናኒ። ምድሪ ተተላገ ከም ኣመርት በድሪ፣ ሰላም፣ ሰላም። ናይ ኩሉ መፍትሕ ናብ ተጋዳላይ ዝብሎ ፋሽስታ። ኣየናይ ሁሉ መርከብካ ዝጥሕስ ኣምላኻን ትኾፍላሓስ። ሙሉጌታ ገብረህይወት፣ ኢሳቅ ኣብርሃም። ኣላስ ሶቪየት ኣቢልካ ያንታነ ጌርካዮ። ውስጥ ናይ ክረምቲ ጌርካዮ ኪነን። ኩሉ ነዊሕ ተጋድሎ። ኣብ ሻነት ትሕምበለላ። ራህዋ ንኸፍተላስ ሓንቲ መዓልትላ። ራህዋ መዓልትላይ። ክበጡኻ ካብ ርሕወዮ። ሃይላይ ቦሎን ምኩ ሓናኒ ሓሽወ። ክበጡና ካብ ርሕወዮም። ሃይላይ ቦሎን ምኩ ሓናኒ። ሃይዳዮ ቦሎን ምኩ ሓናኒ ሓሽወሳኒ። ሃይዳዮ ቦሎን ምኩ ሓናኒ ሓሽወሳኒ። ሃይዳዮ ቦሎን ምኩ ሓናኒ። ሰላም ሰላም ተኸታተልቲ መደብና፣ መደብ ደቂ እዚ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከምቲ ምንታይ ሰላም ዘርእ ሰላም ክዓጽድ ተፈጥሮ ባህሪ ኣብ ዓለም እቲ ዝኸበረ ሰላም ዝኸበረ ዋጋ ዝኸፈለ እንተሎ ከዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም መደብ ደቂ ሓደ ልቢ ደጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት ኣርእስትና ከም ወትሩ ንሎሚ ምሸት ክኾነና ዝበልናዮ ሒዝናልኩም ቀሪብና። ናይ ሎሚ ምሸት ኣርእስትና ሸሓጢ ሰብ ወይ ከዓ ትግራዋይ ጥዑም እዩ ዝዛረብ። ድሌታቱ ወይ ከዓ ድሌቱ ምስ ረኸበ ግን እተን ገግን ኣርእስቲ ኢና ክነምሲ። ኣብዛ ኣተኪርኩም ንስኻትኩም ከዓ ኩሉ ግዜ መብርሂ ክትህቡና ከም ወትሩ ኣብ ኢንባክስ ሃይ ክትብሉኒ ትኽእሉ። እዚ ድሕሪ እዛ ሓንቲ ሓፃር ሙዚቃ የራኽበና። ሰናይ ምክትታል፣ ብሩኽ ምሸት። ሸማይነሽ ሞጎስ፣ ገነት ወልዳይ፣ ቱታ፣ ሰዓረ ቱታ፣ ኪዳን ተስፋይ፣ ቀደም ብጉራዴ ብዋልታ፣ ሎሚ ፍትሒ ኢና ሓርነት ዝጠማዕና ሓርበኛ ዲና ዝረስና ዓቢና ንእሽተና ብሓበራ ኩልና ህዝቢ ኤርትራ ከም ሓደ ስድራ። ቱታ። መን ኢኻ? መን ኢና? ኣማቶ እናት ዓመት እንደልካ ክትጥል ኦም ለባል ይጥመት ከም ኣፍ ዕንቂ ዝኸበ እስከ ታሕተዊ ይተኣለም መንቂ በሊና ዶ ከይንበኽን ጨርቂ ብሓሶት ዶ ከይንቕበል ሓቂ ግዲ የብልኩምን ዓወት ናትና ሓላፋይ ሰላም ረጊጾም ህውከት ካብ መረጹ ኢዶም ከይእክቡ ንጸይቂ ካብ ቆረጹ ይርከብዋ ምርር ብሓውና የለቕመጹ ትንፋስ ኣይንሃቦም ክብረት ኣይፈትዉን እዮም ምቕጥቃጥ ንዓና ዝበልዎ ናባቶም ኣካተደ ኢዶም ተፈደዩ ዓለም ረየቶም ተቀሊዖም ከውዩ ሓፍ ተጠቕወሉ በዓል ዓምበርበራ ሕቆኦም ገዚሩ። ኣታ ኣቲ ሓዝቢ ቁሩብ ልቢ ኣለዎ። እዚ ኩሉ ክውቀር ርእሱ ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ከዘይከዱ ኢዶም ሂቦም ሲ ምባል ደፊርዎ ወይ መምለስ ገዛ ኣንሲኦም እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ እኩያ ንዓለም ክነቅሑ እዮም ዝንብዕሉ ነቲ ኣየድልዮም ናይ ይግብኦምን ምሕረት ባርዕ ናይ ሃምኮም ይቀጸሉ። ህልም ክጭብጡ ሓለፍ በሃልቲ ንዕረት ዘይምኖ ምድላይ ፈተንቲ ሳንቲማ ኣይረኸቡ እንትኮ መድረክቲ ዝራር ሓዊ ኮይኑ ዝሂብኩሉ ጃክራ ዝኽእሉ ኤርትራ። ኣይዞና ኣይዞና እሞ ህዝቢ ኣይዞና ሻማ ሻማ ንበላ ተዓማምና ኣኺላ የብዑና ሎም መዓልቲ ዓጊና ዓጋት የብልናን ሓንቲ ታወስና ቀደም ንጨከና ሽሕጡ ወሲድና ኣይንመልስን ኩርማጅና ምሂርና እውን ኣይንተርፍን ከይደለልና ክርዳድ ሓደ እኽሊ ኣንፊልና ጠሪግና ሃየ ንቀላጠፍ ንሕፈስ ንረክብ ድል ከም ንረክብ ዕርቃን ይብልና ስጋብ ኢታ ለጋዕላና ጠባና ተስታይና ዕንዳላይ ህይወትና ማዕከና ሽሻይና ዘንፍረላ የለን ጽያኒ ዓይና ሰውራም ዕንዳላይ ህይወትና ማዕከና ሽሻይና ዘንፍረላ የለን ጽያኒ ዓይና ሰውራም ሕራይ ኣይልኩምኒ እንተኾንኩም ኣብቲ ኢንባክስ ክመልሰኩም እየ። ኦኬ። ሁለትና፣ ኦኬ። ኦኬ። ራይ ሃይ ዝበልኩም የለኹምን ስለኒ። እምበኣር ፕሮግራምና ናይ 1 ሰዓት ፕሮግራም እዩ ዘለና። እተን ዘለዋና ደቓይቕ ከኣ ነዚ ኣዳሊናዮ ዘለና ንሎሚ ምሸት ገለ ክንብል ኢና ማለት እዩ። ሕጂ ናይ ሎሚ ምሸት ኣርእስትና ሸሓጢ ሰብ። ሕጂ ኣብ ብራኬት ከኣ እንታይ ደልየ መስለኩም? ንጹር ክኾነልኩም ትግራዋይ ማለት እዩ። ሕጂ ጥዑም እዩ ዝዛረብ። ኣሓተይ እንዲኹም፣ ኣሓትና እንዲኹም፣ ኣሓት እንዲና፣ ወሊድና ተዋሊድና እንዲና፣ ከማኹም ዳ የለ፣ ኣይ ሓደ ዒላ እንዲና ንሰቲ ማይ ዶ፣ ኣብ ሓደ እንጌራ ብያት እንዲና ንበልዕ ዶ፣ ኣብ ሓደ ቤተክርስትያን ንቕድስ ዶ፣ ኣብ ሓደ ጉድጓድ ተቐቢርና ዶ? እዚ ሕጂ ኩሉ ግዜ እንታይ እዩ? ሸሓጢ ሰብ። ሕጂ ሸሓጢ ሰብ ክንብል ከለና ነብሲ ወከፍ ኤርትራዊ ሓደ ሓደ ግዜ እቲ ትም ምባልና፣ እቲ ዓቕሊ ምግባርና፣ እቲ ልቢ ምግባርና ንትግራዋይ እንታይ ገብሮ መስለኩም? ዓያሹ እዮም ኢሎም ተረድኡና። ሕጂ ዝበዝሑ ግዜ ኩሉ ግዜ እንታይ ይብሉ? ከም ናቶም ዘረባ ንሓማሸን ዳ እንታይ እኒዎ ደሓና እዮም እኮ፣ ዕሽው ዝበሉ እዮም እኮ፣ ኣይርድኦምን እኮ ብስሩ ቀልጢፉ። ስሩማ ኣባና ኩሉ ግዜ እንታይ ክንገብሮም ኣለና? እንዳመሓልና፣ እንዳጠሓልና፣ መሳኺን እንዳመሰልና፣ ሰላም ጓል ሃይሊኖ። ሕጂ ከምዚ እንዳመሰልና ኢና ንሕና ኩሉ ግዜ ክንፃወተሎም ዘለና። እዚ ሕጂ ንሳቶም ከም ብልሒ ገይሮም እዮም ዝወስድዎ፣ ንዓና ከዓ ከም ኣዚና ዓሽሹ። ሕጂ ንሕና ግን ሓዳጋት እምበር ዓያሹ ይብከና። ግን ሕድገት እንታይ ማለት እዩ? ነብሲ ወከፍ ኤርትራዊ ሕጂ ሕድገት ፅቡቕ እዩ። ሕድገት ፅቡቕ እዩ። ምክንያቱ ዋላ ብሰማይ ዋላ ብምድሪ ሕድገት ፅቡቕ እዩ። ግን ንጥፍኣትካ ዝኹዕት፣ ንዓኻ ከጥፍእ ዝደሊ፣ ንዓኻ ንህላዌኻ ኣጥፊኡ ንህላዊኡ ንእዲ ዘዳሉ ንበሎ ዋላ ባይታ ዘዳሉ ዝምድምድ ወጀርዲን ዘዳሉ። ሕጂ ንስኻ ኩሉ ግዜ እንታይ ኢኻ እንድሕር ሓቅኻ ኢኻ ዓሸሽዮም እንተበሉና ደምሕረልና የለን። ንሕና ግን ዓሸሽ ይከልና እንታይ ዳ ሓዳጋት ማለት እዩ። ሕድገት ክበሃል ተኮይኑ ግን ካሊእ እዩ። ብፍላይ ብሃገር፣ ብፍላይ ብህዝቢ፣ ብፍላይ ንዓኻ ብህይወትካ ዝፈታተነካ እዚ ሕድገት እንድሕር ኮይኑ ኣብ ዕሽነት እዩ ዘምርሕ። ስለዚ ኩሉ ግዜ ንሕና እንታይ ክንግርሃሉ ዘይብልና፣ ኩሉ ሸሓጢ ዝኾነ ሰብ ወይ ከዓ ሸሓጢ ዝኾነ ትግራዋይ እንታይ እዩ ዝብል? መምስ ፀበቦ ክሳብቲ ዝደልዮ ዝረክብ እንታይ ዝመስል ጥዑም እዩ ዝዛረብ። ኣብ ሕሉፍ ተመክሮና፣ ኣብ ሕሉፍ ህይወትና እንድሕር ኩሉ ግዜ ነቕልብ ኮይንና፣ ምናልባት ክሳብ 1991 ዝተዛረቦ መለስ ተሪእኹሞ፣ ኣብ ረፈረንደም 93 ዝተዛረቦ፣ ኣዴታት ኤሪትራ ቁስልኽን ኣይትሕኸኻ። እቲ ክንስዕር ኢና ዝበለ መን እዩ ተሳዒሩ፣ መን እዩ ስዒሩ? ብግብሪ ንሪኦ ኣለና። ድሕሪ ደጊም ደብ ዘለዎ ሃገር ኣይክንምስርትን ኢና። ብፍቕሪ ኢና ንነብር። እዚ ሕጂ ራእይዎ ሽሕጥነት እዩ ዝበሃል። እዚ ሽሕጥነት እዚ ከምዚ እናበለ ከሎ፣ ንሕና ከዓ እዚ ኩሉ ኣብ ልዕሌና ዝወረደ ደብዳብ ናይ ሃይለ ስላሴ፣ ኣብ ልዕሌና ዝወረደ ደብዳብ ናይ መንግስቱ ሃይለ ማርያም፣ እዚ ኩሉ መቕተልቲ፣ እዚ ኩሉ ማሕረድቲ፣ እዚ ኩሉ ዓድታትና ባዲሙ፣ መሳጊድና ፈሪሱ፣ ቤተክርስትያንና ዓንዩ፣ ዓድታትና ባዲሙ፣ ህዝብና ተሰዲዱ፣ እዚ ኩሉ እዚ ሕጂ ካሕሳ ዝሓተተ የለን። ካብዚ ሕጂ ሕሪኹሞ ብፍላይ ኣብ መታሕት ዘሎ ህዝብና ስለምንታይ ኣብ ኣግነት ኣሎ ስጋዕ ሕጂ ትፈልጡ ዶ? ብዘይካ ሃገራዊ መንነት ገበን የብሉ፣ ብዘይካ ሃይማኖት ገበን የብሉ። ኣብ ሃገራዊ መንነቱ ኣብ ሃይማኖቱ ዝወረዶ ግፍዒ ክንሪኦ ከለና ዘበን ሻምበል በራው ኦም ሓጀር ንዘክር፣ 75 ኣቑርደት ጸላም ሰንበት ንዘክር፣ ሽዕብ ንዘክር። እዚ ኩሉ እዚ ሕብረተሰብና ንምንታይ እዩ እዚ ኩሉ እዚ ኣደራዕ ወሪድዎ እንተኢልና ሕጂ እንታይ እዩ እቲ ቀንዲ ቀንዲ እንታይ እዩ? ብሃገራዊ መንነቱን ብሃይማኖቱን። ነዚ ካሕሳ ኣይሓተተን መንግስትና። ኣብ ማርያም ግባ ኣቦታትና ከም ጤል ተንጠልጢሎም እዮም። ብዘይካ ሃገራዊ መንነቶም፣ ብዘይካ ምስጢር ሃገሮም ገበን የብሎም። ወንበዴ ኣይኮኑን። ወንበዴ እንታይ ማለት እዩ? ወንበዴ ማለት ቃል ብቃል ብቋንቋ ኣምሓርኛ ኣብ ትግርኛ ክቕየር ከሎ ሽፍታ ማለት እዩ። ኣብ ዓዲ ዘሎ ሽፍታ እዩ። ኣብ ሃገሩ ዝነብር ዘሎ ሽፍታ እዩ። ኣብ ቤቱ ዘሎ ሰራቂ እዩ። ኣብ ቤተይ መፂኡ ዝሰርቀኒ ንዓይ ሰራቂ ብለኒ። ኣብ ቤተይ መፂኡ ንብረተይ ዝዝርፍ ንዓይ ሰራቂ ብለኒ ድዩ? ሲ ሰራቂ ንዓይ ዝዝርፈኒ ዘሎ። ካብ ሽዋ፣ ካብ ጎጃም ተበጊሱ ኣብ ሃገረይ ናፓል ዘናኽስ ዘሎ፣ ዓድታተይ ደባድም ዘሎ እሱ እዩ። ስለዚ እሱ እቲ ሽፍታ ሕጂ እዩ። ዘበን እያ ግርምቢጥ ማይ ንዓቐብ ከም ዝብሉ ኣቦታትና ግን ተገምጢሉ እንታይ ገይሮም? ነቦታትና ሸፋቱ ኢሎም ወንበዴ ኢሎም ዝፅውዕዎ ማለት እዩ። ወንበዲነት ነዚ ኩሉ እዚ ሕጂ ዝወረደና ኣብ ልዕሌና 30 ዓመት ከርቲትና፣ 30 ዓመት ከርቲትና። ኣብ 30 ዓመት ዝኸፈልናዮ መሪር ዋጋ ከዓ ኣብ ዓለም እቲ መዳርግቲ ዘይብሉ ክቡር ዋጋ ከፊልና ኢና ንሕና። መዳርግቲ ዘይብሉ ክቡር ዋጋ ከፊልና ብዘይ ቀልዓለም። ንሕና ኣብ ኤርትራ ዘሎ ናጽነት፣ ኣብ ኤርትራ ዘሎ ሰላም ከም ኣብ ኤርትራ ዘሎ የለን ንብል። ነዚ ደየለ ድሎ ዘለና ግን ኣብ ዓለም መወዳድርቲ ዘይብሎም ብሉጻን ሕሩያን ከፊልና ኢና። እዞም ብሉጻን ሕሩያን ክንከፍል ከለና ዘገደደና ነገር እንተሎ፣ ኣብ ገዛና ከለና፣ ኣብ ርስትና ከለና፣ ንዓና ክገብጡ፣ መሬትና ክገብጡ፣ ንዓና ከባድሙ፣ መሬትና ከባድሙ፣ ናይ ገዛእ ርእሶም ረብሓታት ክብሉ ኣብ ልዕሌና ዝተፈጸመ በደል ግፍዒ ብምሉአን ኣህጉር ዓለም ዕሱባት ናይ ኢትዮጵያ ኣዋፊረን ንዓና ዝገበራልና ካሕሳ ግባና። ምስ ካሕሳ ግን ኣይተጻባጸበን መንግስቲ ኤርትራ። ዝገርመኩም፣ ወላ ኣብ ኣዲስ ኣበባ 1992 91 ዝተዛረቦ ክቡር ፕሬዚደንት ኢሳያስ ኣፈወርቂ እንድሕር ተዛሪቦሞ፣ እዚ ህዝቢ እዚ ኢሉ ብገዛእ ቅልጽሙ እዩ ዘውዲ ናጽነቱ ምጽኡ። ንሕና ካሕሳ ወይ ከዓ ቁስሊ ክንሓክኽ ወይ ከዓ ጎደጉድ ክንኩዕት ኣይንደልን ኢና። ምስዚ ዘሎ መንግስቲ ሕጂ ግን ንሕና ኣሚንናዮ ማለት ግን ኣይኮነን እዩ። ምኽንያቱ ንሰላም ክዕንቅፉ ዝኽእሉ ክህልዉ ስለ ዝኽእሉ፣ ክቀላቐሉ ስለ ዝኽእሉ፣ ንሕና ግን ናይ ናጽነትና ጉዳይ ኣብ ዋጋ ዕዳጋ ኣይንእትዎን ኢና። ንዝምድና እንተኾይኑ ግን ሕጂ ንሕና ነቲ ዝተበደልናዮ ግፍዒ በደል ክንጸባጸብ ኣይንደልን ኢና። ክንጸባጸብ ግን ንኽእል። ስለምንታይ ጀርመን ክሳብ ሕጂ ዕዳ ትኸፍል ኣላ ናይ እስራኤል? ባንሆፍ ወይ ስቴሽን እንድሕር ሪኢኹሞ ናይ እስራኤል እኮ መን እያ ሰሪሓቶ? ጀርመን እያ እኮ ትሰርሖ። ኣይሁድ ስለምንታይ ብጀርመን ብሂትለር ስለ ዝሃለቑ ካሕሳ ተኽሕሶም ኣላ። ንሕና ካሕሳ ተኻሒስና ኣይተኻሓስናን። እዚ ግን ንዓና ኣብ ምንታይ ኣድሂብልና እንተሪኢኹሞ፣ ንሕና ሓዳጋት ስለ ዝኾንና ኢና ኣብ ዓያሹ ግን ገጹ ኣድሂብልና። ንሕና ሽዑ ተጻባጺብና ነርና እንተዝኸውን፣ እዚ ንሪኦ ዘለና ስርዓት ናይ ማሕበር ለማኖ ትግራይ ናይ ዓድዋ ኣብቲ ግዜ እቲ ምስኪን ዝነበረ ኣጽዋር ክልምን ከሎ፣ ወተሃደራቱ ክዕልም ከሎ፣ ክመጽእ ከሎ፣ ሓግዙኒ ክብል ከሎ እንድሕር ሪኢኹሞ እቲ ደብዳበ ስኑድ እዩ። ምስ ዋና ጸሓፊ ኣብቲ ግዜ እቲ ተጋዳላይ ኢሳያስ ኣፈወርቂ ዝገብሮ ዝነበረ መሪሕነት ናይ ማሕበር ለማኖ ትግራይ ካበየናይ ቦታ እዩ እንድሕር ኢልኩም፣ ደጀን ቦታ ኣይነበረን ኣብ ትግራይ። ኣብ ቦታና ኮይኖም እዮም። ምኽንያቱ ጃርበት ካልኣይ ደጀን ናትና ነይሩ፣ እንድሕር ሪኢኹሞ ኮንኩም ጃርበት ናትና ማለት እዩ። ንምንታይ ጃርበት ተመሪጹ? ንማሕበር ለማኖ ትግራይ ባይታ ንምሃብ ተባሂሉ ኣብ ባድመ ተዋሂቦም ማለት እዩ። እዚ ሕጂ ንኽቐርበሎም ነቲ ተዓሊም፣ ንኽቐርበሎም ነቲ ወታደራዊ ተዓሊም ሙሳ ራብዓይ ዝምህሮም ነይሩ። እንድሕር ዝክር ኮንኩም ሓደ ካብኦም፣ ኣብዚ ሰዓት እዚ ስዉእ ሙሳ ራብዓይ እዩ፣ ሓደ ካብቲ ግዜ እቲ መምህር ናቶም ነይሩ ኣብ ጀርመን። ባድመ ሓደ ደጀን ቦታ ይወሃቦም ተባሂሉ። እዚ ድሕሪ 80ታት ዝተገብረ እዩ። ደጀን ዝበሃል ግን ኣብ ትግራይ ኣብዚ ነይሩ ሰራዊት ናትና ዓስኪሩ ክንድዚ ወርሒ ተቐሚጡ ክንድዚ ዓመት ዝበሃል የለን። እዚ ኩሉ ውግእ ጌርና፣ ከምዚ ጌርና፣ ከምዚ ጌርና ዝብሉ ዘለዉ ውግእ እንተዝገብሩ ኣጽዋር ስጋዕ መዓስ ዓመተ ምህረት ሓቲ ነይሩ? ረድዮ ናትና፣ ኣጽዋር ናትና፣ ወታደራዊ ፖለቲካዊ ታዕሊም ናትና፣ ኩሎም እዚኦም ካብ ትግራይ ተበጊሶም መጀመርያ እዚ ህዝባዊ ወያነ ሓርነት ትግራይ፣ እዚ ሽፍትነት ናይ በዓል ስብሓት ነጋ ንዕኡ ጥራሕ ኣይኮነን፣ ካብ ዓድዋ፣ ካብ ኣኽሱም፣ እዚኦም ኩሎም ዝረኣኹ እዮም። በዓል ኣባይ ፀሃየ ተኺሎም ንሳሕል እዮም ኣምሪሖም። ኣብ ሳሕል ንምንታይ እዮም ኩሎም እዚኦም ናይ ወያነ ኣብ ስልጣን ዘለዉ ናይ ማሕበር ለማኖ ትግራይ ናይ ዓድዋ ሕጂ እዚኦም ኩሎም ኣብ ሳሕል እዮም ተማሂሮም። ንምንታይ እዮም ኣብ ሳሕል ተማሂሮም እንድሕር ሪኢኹም፣ ኩሉ ግዜ ኣብ ፖለቲካ እንድሕር ኣቲኻ ንሓደ ትፈትዎ ነገር ክትረክብ ዕረ ትቑሕም ኢኻ። ንምንታይ ሰብ መድሃኒት ከኒና ዕረ እንዳጠዓመ ወስድ ክሓዊ? ስለምንታይ ህዝባዊ ግንባር ንማሕበር ለማኖ ትግራይ ዘይተኣደነ ባጀት ይስልዓሎም ነይሩ? ስለምንታይ እንድሕር ኢልና ኩሉ ግዜ ኣብ ፖለቲካዊ መዳይ ንሓደ ዝደለኻዮ ነገር ክትረክብ ንሓደ መሪር ምስ ወሓጥካዮ፣ ምኽንያቱ ሰብ ዓሳ ሓሚሙ ከኒና ክሎሮኪን ብላዕ ተልካ ዕረ እዩ። ግን ካብኡ ዝኸፍእ ኣሎ፣ ትወስዶ ኣለካ ከይፈተኻ። ስለዚ ንወያነ ከዓ ናብኡ ዘምፀ መጀመርያ ሓደ እቲ ስትራተጂ ንፁር እዩ። ንሕና እዚ ክንቃለስ ደሊና፣ ንሕና ከዓ ዲሞክራሲ ዝበሃል የብልናን። ምኽንያቱ ኣብዚ ናይ ማሕበራዊ ፍትሒ ዝነገሰ የለን። ነዞም ትግርኛ ንዛረብ ኣዋሲኖምና። ስለዚ ግዝኣት ናይ ሽዋ ከም ዝገብሩና ኣለዉ እሞ ንሕና ከዓ ምሳኹም ክንጋደል እንተሓጊዝኩምና። ኦኬ፣ ፅቡቅ ኮልካ። እዚ ህዝባዊ ግንባር ሕጂ ሓደ እንታይ እዩ? ንኦም መሰሎም ዲሞክራሲያዊ ዝኾነ መንግስቲ ኣብ ኢትዮጵያ ክትከል፣ እዚ ሓደ እቲ ናይ መሪሕነት ህዝባዊ ግንባር ዋጋ ዕዳጋ ዘይነበሮ ዲሞክራሲያዊ መንግስቲ ሃይለማርያም እንኮ መሬትኩም ንለቀልኩም፣ ዝተረፈ ከዓ ሰላም ንገብር ተዝብል ንዚምባብወ ድህድም እኮ ይነበሩ። እቲ ቃል ዝኣተዎም ንምዕራባውያን ግን እቲ ኩሉ ኣፅዋር፣ እዚ ኩሉ ዕዳ እንታይ ክገብር? ክሃድም እዩ ዘሎ። ስለዚ ንሕና ከዓ ዲሞክራሲያዊ መንግስቲ ክንተክል ኣብ ኢትዮጵያ ግድን። ንጸላኢ ብብረቱ ብጥይቱ ክሳብ ቤቱ ከምዚ ስጋ ቤትና ዝመጸ ክሳብ ናቕፋ ምሽ ወሪዱ ክሳብ ቃሩራ ምሽ ወሪዱ እወ ንሕና ኸዓ ስጋዕ ሸዋ ጎጃም ጎንደር ከይድና ኸዓ ስጋብ ኣዲስ ኣበባ ክንጭፍልቆ ኣለና። እዚ መስርሕ እዩ። ኣብ ሰውራታት እንድሕር ሪኢኹም ከምዚ ናትና ሰውራ ኣብ ፍሉይ ቦታ ወይ ኣብ ሓደ ሓደ ቦታ ከም ታሪክ ሕንቅል ሕንቅሊተይ ትሰምዕ ተዘይኮይኑ ናትና ከምኡ እዩ። ብረት ብብረት ጥይት ብጥይት ንሱ ኣብ ገዛኻ ንስኻ ኸዓ ስጋዕ ገዝኡ ከምዚ ዓይነት ኩናት ተራእዩ እዩ። ደው ኢልና ዲና ኣይበልናን። ንምንታይ ኢና ደው ዘይበልና ግን ክትፈልጥዎ ዘለኩም። ነዚ ኩሉ ዕረ ንቁሕሞ ዝነበርና ናይ ማሕበር ለማኖ ትግራይ ንሕና ኣዲስ ኣበባ ኣራት ኪሎ ክንቦም ከለና እኮ መንግስቲ ክንተኽለሉ ኢና። መንግስቲ ዘይብሉ ጎረቤት ክንገድፎ ሸፋቱ መፁ፣ ሰረቕቲ መፁ፣ ገለ መፁ፣ ወላ እቲ ዘሎ ሕንፍሽፍሽ እውን ንዓኻ ፀልወካ። ስለዚ ሓደ መንግስታዊ ዲሞክራሲያዊ ሓደ ቅዋም ዘሎ ኣብ ኣዲስ ኣበባ ክትተክል ኣለካ። ኣብ ኣዲስ ኣበባ ከዓ እቲ ምሳና ንምህሮ ዝነበርና ብስሬና፣ ብዕጥቅና፣ ብእፅዋርና፣ ብትምህርትና ኣብቲ ኣዲስ ኣበባ ዘብፅሓናይ ኣራት ኪሎ እዚ ንሪኦ ዘለና ኣብቲ ግዜ እቲ ምስኪን ሓግዙና ብስሩ ከምዚ ኣድልየና ኣሎ፣ ኣፅዋር ንደሊ ኣለና፣ መካናይዝ ንደሊ ኣለና፣ ከምዚ ኦፕሬተር ንደሊ ኣለና፣ ከምዚ ሬድዮ የብልናን ሬድዮ ደለና። እዛ ትዛረብላ ዘሎ ሬድዮ ናትና ናይ ገዛ ርእስና ካብ ሳሕል ዝኸደት እያ። ሕጂ እዚ ኩሉ እዚ ክንፈልጦ ዘለና ማለት እዩ። እዚ ሸሓጢ ሰብ ኩሉ ግዜ ስጋብቲ ዝደልዎ እንታይ ምስኪን እተን ዝደልወን ወይ ከዓ ድልየቱ ምስ ረኸበ ግን ገግናተን የልዕል ማለት እዩ። ንኣብነት ኣብ ናይ ማሕበር ለማኖ ትግራይ ብመሪሕነት እንድሕር መፂና ድሕሪ ኣስመራ ዝገበሮ ዘረባ ኣብ 1996 ብገዛ ዓዲ ምሩቕ ማለት እዩ፣ ብክሳድ ዓዲ ምሩቕ፣ ብበዓል ጾሮናን ከባቢኣን፣ ብባድመን ከባቢኣን፣ ብኦም ሓጀርን ከባቢኣን እንታይ ጀሚሩ እንድሕርኩም እቲ ዝነብር ሕብረተሰብ ኣዝዩ ኣሰቃቂ ዝኾነ ግዜ እዩ። ብፍላይ ብ 1977 እባ 97 ናቕፋ ብዝወፃሉ ናቕፋ ሒዙ ዝተረኽበ ሓሽሽ ሒዙ ከም ዝተረኽበ እዚ ሓደ ምስምስ እዩ። ሓደ እቲ ገንዘብ ናይ ምዝማት እዩ። ካልኣይ ነቲ ሕብረተሰብ ከዓ ዝሽቅጥ ዝነበረ ገንዘብ ከዓ ምዝማት እዩ። እቲ ካልኣይ ኣብቲ ናቶም ዝነበረ እቲ ጃንዳ ከዓ ና ጣዕሞ ከይድ ስለ ዘሎ ነተን ገግናያተን ናይ ቀደም ናይ ኣቦታቱ ክሕደት ጥልመት ከዓ እንታይ ገብረን እንዳቀልቀለ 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 እንዳቀልቀለን የስዕበን ማለት እዩ። ሕጂ ኣብዚ ኩሉ እዚ እንድሕር ሪኢኹሞም ዋላ እዚኦም ሓረስቶት ርባዕና ንብሎም ዋላ እዞም ጓሶትና ንብሎም ስለምንታይ እዮም ንሕና መሳኺን እዮም ኣብቲ ግዜ ትመፁኻኹም መሳኺን እዮም። ድኻታት ከዓ ስለ ዝኾኑ ኣያይኒ ይብሉ፣ ጎይታየ ይብሉ፣ እምነተየ እምበይተየ እንዳበሉ ነዚ ኩሉ እዚ ክሳብ ዝድለልዎም ኣብ ትሕቲ ስድራ ቤትና ከም ደቆም ኮይኖም የገልግሉ ነይሮም። ብገንዘቦም ብደሞዞም ኣመሪዖሞም ኣብ ዝብፃሕ ኣብፂሖሞም ከም ሰብ ኩሉ እግሪ ኣትኪሎም። ሓደ ኣብነት ክነግረኩም፣ እዚ ኣድያቦ ዝበሃል ዘሎ ሕጂ ብመሰረቱ መሰረቱ ኤሪትራውያን ኩሉ ትኡ ዘሎ ኣሽማት እንተሪኢኹሞ ብምሉኡ ናይ ኤሪትራ እዩ። ካብዚ ዓዲ ዋዕላ ዓዲ ሃገራይ ዝበሃል ኩሉ ስጋብ ምዕራብ ሸራሮ ዘሎ እዚ ብምሉኡ ኣስማት ናይ ኤሪትራውያን ደጀን ከዓ ናይ ኤሪትራውያን። ምክንያቱ ኣብቲ ግዜ እቲ መንግስቲ ኣብ ኤርትራ ዘይነበረሉ ኣብ ኢትዮጵያ እውን ወላ ሓንቲ በረኻታት ዝነበረሉ እዚኦም ገበሬ ወይ ከዓ ሓረስቶት ተባሂሎም ዋላ ሓደ ዋና ዝበሃል ኣይነበረን። እንተሪኢኹሞ ኣብዚ ግዜ እዚ ቦታትና ቀደም ተሰዲዶም ንኸበሳ ዝኸዱ ኩሉ እዚ ከባቢ ዘሎ እንድሕር ሪኢኹሞ ቢያራ፣ ቢያራ እንታይ ማለት እዩ? ናትና እዩ። ብቋንቋ ኩናማ ማይ ፃዕዳ ማለት እዩ። ቢያ ማለት ማይ እዩ። ናራ ማለት ከዓ ፃዕዳ ማለት እዩ። ሕረት፣ ዓያይ፣ እዚ ኣብኡ ዘሎ ከባቢ እየ ዝነግረኩም ዘለኹ ሕልፍ ሕልፍ ኢለ። ንገዛ ርእሱ እዚ ጨርሒ፣ ዓዲ ኩራ፣ ዕምባሳ ባጊዕ ዝበሃል እዚ ኩሉ እዚ ኣስማት ናይ ኤርትራውያን ደጀን እዩ ናይ ኤርትራውያን። ከይዱ ንታሕቲ ውረዱ ካብኡ ከዓ ክሳብ ባላድማ ዝበሃል ክሳብ ዝሸራሮ ዝበሃል ዋላ እቲ መሰረቱ ንሸራሮ ንገዛ ርእሶም ደቀባት ኣለዉ። ኣብ መንጎ ዘሎ ማት ገመድ ዝበሃል ኣሎ፣ ማት ወዲ ዓንዲ ኬል ዝበሃል ኣሎ። እዚ ኩሉ እዚ ናይ መን እዮም? እቶም ዝሞቱ ኤርትራውያን እዮም። ቀደም እዩ ማት ወዲ ዓንዲ ኬል፣ ማት ገመድ ዝበሃል ኣሎ። እዚ ዓዲ ፀፀር ዝበሃል ንሕና፣ ፍቕያ ገብረ ዝበሃል እቲ ገብረ ገብረ ናትና እዩ። ማይ ቴኒ ዝበሃል ናትና እዩ። ደንበ ብጋይ ዝበሃል ናትና እዩ። እንዳ ተቑሪር ዝበሃል ንገዛ ርእሶም እቶም ተዃሪር ጸለምቲ ካብ ኤርትራውያን ዝኸዱ እዮም እዚኦም። እዚ ኩሉ ኣብዚ ዘሎ ብምሉኡ ናይ መን እዩ እንድሕር ኢልኩምኒ፣ እዚ በዓል ዋዕላ ንህቢ ትበሉ ኣብዚ ከባቢታት እዚ ዘሎ ደንበ ቦንጒል ዝበሃል ኣሎ። እዚ ኩሉ እዚ ደቀባት ኤርትራውያን። ስለዚ ኣድያቦ ትግራዋይ ክሓርስ እምበር ክወፍር ዝበሃል ነገር ኣይነበሮን። ወደባት ኣይነበረን። ክሓርስ መፅዩ ኣብኡ ተወሊዱ ተዋፋሪ። እዚኦም ሕጂ ኣብቲ ግዜ እቲ ግን ምስ ጣዕሞም እንታይ ገብሩ? ገግናያት እዮም። ነቶም ኣብኡ ዝነበሩ ቦታትና ድሕሪ ምምስራት ናይዚ ማሕበር ሎማኖ ናይዚ ኣረሜን ሽፍታ እንጀራ ኳደረ፣ እንጀራ ልመና፣ እንጀራ ገለ እናበልዑ እናሰተዩ እናበልዑ እናሰተዩ ብሽም ትግርኛ ዝዛረቡ ትኡ ዘሎ ስድራ ቤትና ኸዓ ስቕ ኢሉ ዝምግቦም እዩ። ላም ዝህብ ላም፣ ጥስሚ ዝህብ ጥስሚ፣ ሓገዝ ዝኾነ ይኹን ዋላ ኣብኡ ዝተሰውኡ ኣለዉ። ሕጂ ብዙሓት ሰባት ኤርትራውያን ኣብቲ ከባቢ ዝዓበዩ ማለት። ፎር ኤግዛምፕል ሓደ ካብኦም ሓየሎም ኣርኣያ ንገዛ ካብኦም ሓየሎም ኣርኣያ ካብኦም እዩ። ካልኦት ኣለዉ፣ ብዙሓት ኣለዉ። ንሕና ዘይንፈልጦም ኣስማቶም ኣይንፈልጦም ንኾን፣ ግን ኩሎም እዚኦም እዚ ኩሉ ግዜ ክሳብ ዝጥዕሞም እዮም። ግን ምሳና ሓደ ኣካል ኢና፣ ኣሓት ኢና፣ ወሊድና ተዋሊድና፣ ስሩ ከምዚ እንድዮም ኣይ ከምዚ እንድዮም፣ ኣቦኒ ኣያኒ ዋላላይ ማዓረይ ኩሉ እዚ ሸሓጢ ሰብ ዝገብሮ እዩ። ብፍላይ ሸሓጢ ትግራዋይ ኩሉ ክሳብቲ ዝጥዕሞ ጥራይ እዩ ጥዑም ዝዛረብ፣ ክሳብቲ ዝደልዎ ጥራይ ምስኪን ዝኸውን። እንተ ጥዒምዎ ትግራዋይ ኣብ ገደል ኣለኻ ኣዝድፈካ፣ ኣብ ጸልማት ኣለኻ እድርብየካ፣ ኣብ ሓዊ ኣለኻ እድርብየካ። ባግዮ ኣድሕነኒ ኢልካዮ ከድሕነካ ዝኽእል የለን፣ ስተረኒ ኢልካዮ ክሰትረካ ዝኽእል የለን፣ ዕቑበኒ ኢልካዮ ዝዕቑበካ ሰብ የለን። ብቁጽሪ ኣብዚ ህዝብታትና ዝነበረ እንተትርእዩ ክስጎ ከሎ እዚ ብዓሌት ጸብጺብካ መጀመርያ ብሕብሪ ዓይኒ ክስጎ ከሎ ህዝብና ብዓሌት እዩ ዝጽብጸብ። ኣዲኡ ትውለድ እያ ካብኡ፣ ኣቦሓጉኡ ካብኡ ውለድ እዩ። እዚኦም እቶም ተጋሩ መን እዮም? ብኸመይ ፈሊጦሞም እንድሕር ኢልና ሕጂ ጓሶት ርባዕና እዮም፣ ሓረስቶት ርባዕና እዮም፣ ጠሓንቲ እየን፣ ብወግዒ ይፈልጡ እዮም። ኣቦታትና ኸዓ ባሕ እንዳሉ እዮም ዝነብሩ። ምኽንያቱ እቲ ግዜ እቲ ደቂ ሓማት ጭበት ተባሂሎም ስለ ዝፍለጡ እምባሕ እንዳሉ እዮም ዝኸዱ ብዓዶም። እዚኦም ኩሎም እዚኦም ብዓዶም ስለ ዝፍለጡ እሞ ኸዓ እዚ ኩሉ ኣብኡ ከለዉ ክገርመኩም ሰብ ወሊድና ዶ ተዋሊድና ዶ ተወሽምና ዶ ከምዚ ዶ የለን ኔቨር ደሊኻ ኣይትረክብን ኢኻ። ዋላ ንፍረ ንፍረ ደሊኻ ኣይትረክብን ኢኻ። ኣቦታትና ማዕረ ክንደይ ከድንቖም ኣብ ኣዴታትና ኣይሕሰብን እዩ። ብመሰረቱ ሕልሚ ደርሆ እዩ። ኤርትራዊት ኣደ ካብ ትግራዋይ ወሊዳ ማለት ቁልቁል ኣፋ ተሓኒቓ ምማት እዩ ዝቐላ ኣብዚ ከባቢታት እዚ ማለት እዩ። ስለዚ ኣብዚ ከማን እቶም ሓረስቶት ርባዕን ዋላ በብዙሕ ከምኡ እናተዋለዱ እናተዋለዱ እቲ ናይ ስርዓት ናይ ትግራይ እንዳ ዓበየ ክኸይድ ከሎ ኣብቲ እኮ ኣየኹም እኮ እዮም ዝበሃሉ ዘለኹም፣ ኣየኹም እኮ እዮም ዝበሃሉ ዘለዉ ኣብዚ ባድመ። ካብኡ ልዕል እንተ ኢሉ ከዓ ካብኡ እናተዋፈሩ ከለዉ ድሕሪ ጀብሃ ምጥፋእ ማለት እዩ ኣብኡ ከዓ ነቲ ህዝብና ከዓ የሳቕዩ። ሕጂ ኩሎም እዚኦም ንምንታይ እዮም እንድሕር ካብቲ መሰረቱ እንድሕር ደሊኹም ግን ንህዝቢ ኤሪትራ ካብ ኦሪት ዘፍጥረት ኣትሒዞም ጥሪቶም እንዳዘመቱ ሕጂ ንሕና ኣብዚ 21 ክፍለ ዘመን ርኢና ሰብና ተሰጒጉ ንብል። ቅድሚኡ ዝሃለቆ ህዝብና እዚ ማእለያ እዩ። ክሳብ ሕጂ ዘይተተስከሩ ልዕሊ 700 800 ሰብ ኣሎ ወያነ ዝቐተሎም። ኣብዚ ማይ ሓንሰ ሕጂ ተጀሚሩ ዘሎ ኣብ ደንበ ጀገር ዝበሃል ዘሎ እቲ ጀገር ጀገር ናትና እዩ። እቲ ማይ ሓንሰ ዝበሃል ዘሎ ማይ ሓንሰ ናትና ባዕልና ዋላ ደደቢት እየ ዝብለኩም። ደደቢት ናትና ሽም እዩ። ባዕሎም ኣቦታትና ደውፅኡ ትርጉም ኣሎ ናይ ገዛ ደደቢት ንገዛ ርእሱ ትግራዋይ ኣየውፅኣሉ። ትግራዋይ ኣብኡ ይነበረ፣ ግዝኣት ትግራይ ኣይነበረ ብመሰረቱ። ዋልቃይት ጸገዴ ንገዛ ርእሶም ሕጂ ድሕሪ 91 ዋልቃይት ንትግራይ ሓፍታ ምስ በለ ባበይ ኣቢላ እንተከዘ ሰጊራታ። ኣብዚ ከማን ክንደይ ምስሓብ ገይሩ ብሓይሊ ብምቕታል ነቶም ኣብኡ ዝነበሩ ጸዊዖም ምውሳድ ጥር ምስ ኣብተኽዎም እዮም ሰፈራታት እዚ ኣብ ኤሪትራውያን ኣብኡ ዝነበሩ ኩሎም ጸገዴ ብምሉኡ ተሰጊጉ ጥሬቱ ተዘሚቱ ንውልቁ ጥራሕ እዩ ይመስል። ሰብ 600 ከብቲ ተዘሚቶም፣ 700 ዝነበሮም ተዘሚቶም ጥራይ ኢዶም እዮም ተሰጊጎም። እዚኦም ተጋሩ ካብ ዓድዋ ኣምፂኦም ነዚ ኩሉ ቦታ እዚ ኮፍ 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 ኣቢሎም ካብ በዓል ምግላ ፈረስ ኣትሒዝኩም ክሳብ ሕመር ኣቢሎም። እዚኦም ሕጂ እዞም ተጋሩ እዚኦም ቀደም ከመይ ነይሮም እንድሕር ክንብል ኮይና ግን መሳኺን ሓትና እንዲኹም ኣሕዋትና እንዲኹም ኣይ ከምዚ እንዲ ገይርኒ እሱ እንዲ ቦየ እሱ እንዲ መርዒኒ እሱ እንዲ ከምዚ ገይርኒ። ደሓር ኣብ መጨረሻ ግን ቅትለት ኣብኦም እዩ፣ ጥልመት ኣብኦም እዩ፣ ክሕደት ኣብኦም እዩ። እዚ ሕጂ ኩሉ ግዜ ኣብዚ ንሕና ዝረኣናዮ ስልጣን ናይ ማሕበር ለማኖ ትግራይ ቅድም ክጠልም ዝግብኦ ወይ ክጠልም ዘይግብኦ እንድሕር ነይሩ እንድሕር ርኢና ህዝባዊ ግንባር ክጥለም ኣይግብኦን እዩ። ህዝባዊ ግንባር ዕጥቁን ስንቁን ክሳብ ኣራት ኪሎ መፍትሕ ዘረከበ ንህዝቢ ትግራይ መስተርሆት ናጽነት ማሕበራዊ ፍትሒ ክነግሰሉ ስልጣን ዘረከበ እዩ። ኣነ ርግጸኛ እየ ትግራዋይ ተቃሊሱ ናጽነት ከምጽእ ውድብ መስሪቱ መንግስቲ ክኸውን ኣብ ትግራይ ይሕለም ኣይነበረን፣ ሕልሚ እውን ኣይኮነን፣ ክሕለም እውን ኣይከኣልን። ኣነ ንትምክሕቲ ኢለ ንፈኸራ ኢለ ገለመለ ከይመስለኩም። ኣነ ትግራዋይ ተቃሊሱ ብርእሱ ብሓንጎሉ መንግስቲ ተኺሉ ሃገር ክመርሕ እየ ዝብለኒ ሰብ ተሎ እሞ ዓሻ ኢኻ፣ እሞ ደንቆሮ ኢኻ፣ ምኽንያቱ መን ምዃኑ ስለ ዘይትፈልጦ ጥራይ። እንተዝኸውን ነይሩ ኣብዚ 28 ዓመት ምስተን ዝሓየላ ኣሜሪካ ንበለን ወላ ኤውሮጳ እቲ ዝሓየለ ርክበን ዝነበረ ንኤሪትራ ንምድምሳስ ንዕአን ዘይተዋህበ ሓገዝ የለን። ነዚ ሓገዝ እዚ ሪአንኦ ስለ ዘይፈልጣ፣ እሳቶም ዝፈልጡ ምልማን፣ እሳቶም ዝፈልጡ ከም ዝረኣኹሞ ምሕማን፣ እሞ ኸዓ ለሚኖም ገንዘብ ዝህቦም እዎ። እዚ ኩሉ እዚ ሕጂ ልክዕ ከምቲ ድጋም ናይ መንግስቱ ሃይለማርያም፣ ጥራሕ ሓጉዝና፣ ጥራሕ ነፈርቲ ሃቡና፣ ጥራሕ ታንክታት ሃቡና እምበር እወኒ። ኣምሓራ ኣሎ በሎ፣ ወላይታ ጎጃም ኣሎ በሎ፣ ተደመሮ እዩ ዝሕጂ ራእይዎ። ደየለስ እዚኦም ደሚርና ሲ ዓወት ክነምጽእ ኢና። መን እዩ ከምኡ ግን ዝብል? እቶም መሳኺን ዝልምኑና ዝነበሩ፣ እቶም ሓጉዙና ዝነበሩ፣ ባዕልና ኣጽዋር ዝመሃርናዮም፣ ባዕልና መካናይዝ ዝመሃርናዮም፣ ባዕልና ኣራት ኪሎ ዝሃብናዮም መፍትሒ እዩ ዝሕጂ። ስለዚ ሸሓጢ ሰብ ኩሉ ግዜ ክሳብቲ ንዕኡ ዝጥዕሞ ኩሉ ግዜ ጥዑም ይዛረብ፣ ኩሉ ግዜ ምስኪን እዩ። እዚ ኸዓ ሓደ ካብኡ ኣብ ዓለም ሙሉእ እየ ዝብለኩም ዘለኹ፣ ብዘይካ ትግራዋይ ነዚ ዘተግብሮ ኣባና የለን። ኣነ ኩሉ ከም ናተይ ገይረ ስለ ዝኣምነሉ ህዝቢ ኤርትራ ሸሓጢ ዝበሃል ኣባና ኣደ ኤርትራዊት ኣይትወልድን። ሸሓጢ ኮይኑ ምስኪንክን እዚ ኣብዚ መስርሕ ንሪኦም ብዙሓት ኣለና ኣብዚ ሕጂ። ወላ ኣብቲ ውሽጢ ናይ ወያነ ነናትና ኣስማት ክህልወና ክእል እዩ መሳርሒ፣ ግን ንዓባ ከም ዝግበር ኢልካያ ብፍላይ ገሊኦም ኣይገብሩን እዮም። ኣነ ዋላ ቅንጥብ ትበል ግደፉኒ፣ ዋላ ይትረፈኒ እዚ ኣብ ሜድያ ምቅላስ ዝብሉ ኣሎ። ኣነ ትግራዋይ ኮይነስ ንዓደይ ክፀርፍ፣ ኣነ ትግራዋይ ኮይነስ ከምዚ ክገብር፣ ኣነ ትረፈኒ። ሕጂ ኣይክእሎን እየ ኤርትራዊ። እሞ ስራሕ እንዲ እሞ ንዓ ከምዚ እንዲ ኢልካዮ ኖ ኣይቅበሎን እየ። እዚ ብሓንሳብ ዘጋጥመና እየ ዝብለኩም ኣብዚ ምስራሕ ናትና ኖ ኣነ ኣይቅበሎን እየ፣ እዚ ኣይደልን እየ። ሕጂ እዚ ኩሉ ግዜ እንታይ ዝብለኩም፣ ኩሉ ግዜ ኤርትራዊ ከምዚ ሸሓጢ ኣይኮነን፣ ምስኪንኪን ዝብል ኣይኮነን። እታ እሱ ዝገብራ ሓንትን ክያንትን እያ። በዛ ግንባር ህረም እዩ፣ ብስሪኡ ይተኣማመን እዩ፣ ብጅግንነቱ ይተኣማመን እዩ። እዚኣ እታ ናይ ኤርትራዊ ኣብ ዝኸደ ይኸይድ። እዚኦም ትምክሕተኛታት ዝብልና እውን ንምካሕ ኢና። ሰብ በረኻ ኢና፣ ሰብ ስረ ኢና፣ ሰብ ዱር ኢና፣ ሰብ ጸልማት ኢና፣ ሰብ ኣርካናት ጎቦታት ኢና፣ ሰብ ኩሉ ኢና ንሕና። ንሕና ዘይጠሓስናዮ ትግራዋይ ክጥሕስ ኣይክእልን። ወልቃይት ኤርትራዊ ጥሕሶ፣ እዚ ኩሉ ዝረኣኹሞ በረኻታት ኤርትራዊ ጥሕሶ። መምህር ናይ ዓለም እንተበልናዮ ብጅግንነት ኣብ ጸላም ይኹን ኣብ ቀትሪ ኩሉ ወላ ኣብዛ ዓለም ኣሎ እውን ክብል ኣይክእልን እያ። ሕጂ እዚ ንሕና ናትና ሓንቲ እዚ ጥራይ እዩ። እዚ ምስኪንክን ምባል፣ ዘይፈቃር ከሎ ፈቃር መስል፣ ዘይምስኪን ከሎ ምስኪን ክመስል፣ ዘይለዋህ ከሎ ለዋህ ክመስል፣ እዚ ትግራዋይ ትብዴ ጥራሕ እምበር ኤርትራዊ ትብዴ ትብል። ሕጂ እንድሕር ሪኢኹሞም ራእይዎም ኣብቲ ናይ መሪሕነት ጥራሕ ንብል፣ ኣብቲ ህዝቢ ትግራይ ከዓ ንብል። ወሊድና ተዋሊድና፣ ወሊድና ተዋሊድና ኢና። እዛ ሕጂ መፅያ ዘላ ማለት ወሊድና ተዋሊድና ኢና። ኣብ ሓደ ሩባ እንዲና ማይ ሰቲና፣ ኣብ ሓደ ዒላ እንዲና ከምዚ ሰቲና፣ ኣብ ሓደ መኣዲ እንዲና በሊዕና። እዚ ሕጂ ራእይዎ እንታይ እዩ? ኣምሓራ ኣሎ በሎ፣ ጎጃም ኣሎ በሎ ክበሃል ከሎ ደኣ ኣበይ ነይርካ? ነቲ ህዝቢ ትግራይ ሕጂ ኣብዚ ሶሻል ሚድያ ዝኾነ ሰብ ሕጂ ክጋገ ዘይብሉ። ንሕና ኤርትራውያን ሓንትን ንሓዋሩ ተመን እንተረኺብካ ከም ዘይገድፈካ እዩ። ትግራዋይ እንተመንን ከዓ ኣብ ታሪኽ ኣብ ሄኖክ ብህይወት ከሎ ትግራዋይ እንተመን ነዚ ጥራይ ሰኒደ እየ ዝኸይድ ኣነ። ትግራዋይ እንተመንን ርእሱ ቆሪፅካ እንተዘይደርቢኻዮ ካብ መንካስ ገድፈካ ኢልካ ደይሕሰብ። ትግራዋይ ኣብ ገዛኻ ኣቲኻዮን ትግራዋይ ኣብ ምኽሪ ናትካ ኣቲኻዮን ትግራዋይ ኣብ ገበላኻ ደቂስካዮን ተመን ኣብ ገበላኻን ኣብ ገዛኻን ኣትዩ ማዕረ እዩ። ነፍሲ ወከፍ ኤርትራዊ ነዚ ኣብ ሓንጎሉ ክስነዶ ኣሎ ብቐይሕ ቀለም። እስራኤላውን ፍልስጤምን ጌርካ ውሰዱ። ሓዝዎ ንጹር ክኾነልኩም። ህዝቢ ትግራይ እየ ዝብል ዘለኹ ኣነ። እዚ መሪሕነት ትግራይ ዶ፣ ዝገለ ዶ፣ ዝገለ ዶ፣ ናተይ እዩ። ናይ ሄኖክ ብርጫ፣ ናይ ሄኖክ ዕጫ፣ ናይ ሄኖክ ቅዲ እዩ። ነፍሲ ወከፍ ኤርትራዊ እዚ ኩሉ ስደት፣ እዚ ኩሉ መከራ፣ እዚ ኩሉ ሽግር ዝረኸብናዮ ኣብ 21 ክፍለ ዘመን ብሰንኪ ትግራዋይ ኣረሜን እዩ። ኣረሜንነት ማለት ምስ ትግራይ ጥራሕ ዝተፈጥረ። ሓውኻ እየ፣ ሓብትኻ እየ፣ ሓትነኻ እየ፣ ኣሞኻ ትብለካ ትግራዋይቲ ኩና ሓጹር ትጥፋእ። ንዓና ንኤርትራውያን ንምብትታን መጀመርያ ዘይኣበስዎን ዘይገበርዎን ነገር የለን። ግደፍዎ ናፓል ምጥባስ፣ ቀዳማይ ወራር፣ ካልኣይ ወራር፣ እዚ ናይ ስረ እዩ፣ እዚ ናይ መንግስቲ እዩ። ህዝቢ ከም ህዝቢ ኣብ ልዕሌና ዘይተጋደለ ተጋዳላይ ኢልካ ምጭዋይ፣ ዘይተጋደለ ዘይወተሃደር ዝነበረ ወተሃደር ኢልካ ምቕታል። መዓስከር ብላቴ ትፈልጥዎ ዲኹም? ህዝብና ንኸይወልዱ እግሮም ተቐጥቂጦም እዮም መንእሰያትና። ጻዕዳ እግሮም ተቆጥቂጦም እዮም። ዘይወታደራት ወታደራት ርእስኻ እንዳላጸኻ፣ ክሳድካ እንዳረገጽካ፣ እቲ ኣረሜንነት እሞ ኸዓ ብኣምሓሩ ጌርካ እንዳርገጽካ፣ ትግራዋይ ፈታዊ እንዳመሰለ እቲ ኣረሜንነት ናቶም። እዚ ሕጂ ኣብ ህዝብና ዝተኾነ፣ ህዝብና 1 ሚልዮን ህዝብና ኣብ ጋሽ ባርካ ተፈናቒሉ። ካብ ጋሽ ባርካ ዝኹሉ ተረተር ካብ ዛላምበሳ ስጋብ ታሕቲ ዘሎ። እዚ ህዝቢ እዚ ልዕሊ 1 ሚልዮን ህዝብና ተፈናቒሉ። 1 ሚልዮን ክብለኩም ኣብቲ ከባቢ ብፍላይ ኣብዚ ናይ ከባቢ ካብ መረብ ንታሕቲ ዘሎ እዚ ብምሉእ ስጋዕ ጋሽ ሰቲት እዚ ብምሉኡ ልዕሊ 200 300 ላም ከብቲ ዘይነበሮ። ኩለን እዚአን ኣለዋ መስለኩም ሕጂ? እስኪ ኣነ ገዛይ ከይደ ርግኦ ክበልዕ ድብለኒ ኣሎ? እስኪ ከይደ ኣነስ ጮማ ክበልዕ ድብለኒ ኣሎ? ኣቦታትና መምሃራን ናይ እንስሳ እዮም። ኣቦታትና ንእንስሳ ኣብ ዱር፣ ኣብ ጥሜት፣ ኣብ ጫካ ንዐን ከይዓብራ ኢሎም፣ ንዐን ከይውሕዳ ኢሎም ዘይረገፅዎ ነገር የለን። ንሶም ክዳኖም ከይቀየሩለን፣ ንሶም እምባሕ ከይበሉለን ግን ህዝቢ ትግራይ ዝተርእየሞ ዘለኹም ተሰሪሑ ብሽረ ዶ ኣብ መቐለ ትብሉ ገንዘብ ኤርትራ። ኩሉ ኣብ ትግራይ ዘሎ ተሰሪሑ ገንዘብ ናትና እዩ። ገንዘብ ኣቦታትና እዩ። ህዝብና 90,000 ክስጎግ ከሎ ገንዘቦም ገዲፎም እዮም መፂኦም። ንብረቶም ገዲፎም እዮም መፂኦም። እዚ ህዝቢ እዚ ሰላማዊ ሰልፊ ዝገበረ ኣሎ። መንግስቲ ኣይፈልጠካን እዩ። ኣይትዓሽዉ። መንግስቲ ወያነ ገለመለ ኣነ ይቅየም እየ ንመንግስቲ ወያነ። መንግስቲ ወያነ ገዛ ገዛ ከይዱ ገለመለ ኣይኮነን። ንሓደ ንስኻ ኤርትራዊ ኣበይ ዝነበረ? በረኻ ዝነበረ መንግስቲ? ኣብ ደደቢት ዝነበረ መንግስትስ ኣብ ዓድዋ ዘሎ፣ ኣብ ሽረ ዘሎ፣ ኣብ ኣኽሱም ዘሎ ከመይ ገይሩ ፈሊጥዎ? ኣይፈልጦን እዩ። እቲ ዝነበረ ህዝቢ፣ እቲ ነብልዖ ዝነበርና፣ እቲ ነስትዮ ዝነበርና፣ እዞም ዝረኣኹሞም ብኣጎዛ ዘዕበናዮም፣ ብክዳን ናትና ከዲንና ዘዕበናየን ኣዴታት ተጋሩ፣ ንሳተን እየን እዚ ኩሉ እዚ ምስጢር ዝፈልጦ። ኣነ ኤርትራዊ እየ፣ ከምቲ ናቶም ኣይኮነን። ትግራዋይ መንነቱ እንዳሸጠ፣ ሽሙ እንዳቀየረ፣ መንነቱ እንዳቀየረ ኣብ ዓለም ምሉእ ዝነብር። ምክንያቱ ስም ኣቦኡ ይፈልጥን እዩ። ዓዲ ምፅዋዕ ዘይምፅዋዕ ኣየገድሶን እዩ ንዑ። ንሕና ከምኡ ኣይኮነን ኤርትራ። ኣብ ዝኾነ እንተሪእኹም፣ ዋላ ኣብ ናዝሬት፣ ዋላ ኣብ ጎጃም፣ ዋላ ኣብ ኣዲስ ኣበባ ኤርትራዊ ፍሉጥ እዩ። ኣብ ዛንታ ዋላ ኣብ ታሪኽ እንተንቢብኩም ማለት እዩ። እቶም ቀደም ኣቦታትና ዝኸዱ ራዩ። እዚ እቲ ዛንታ ናይ ኤርትራዊ ሓደ ካብ ክፍጠር ከሎ ነንሕድሕዲኡ ብክብሪ ዝናበር፣ ብፍቕሪ ዝናበር እዩ። ሓደ ካብቲ ኣነ እቲ ዝገርመኒ ኣቦና በረኸት መንግስተኣብሲ ደራፊ ክኸውን ሓሊመ ኣይፈልጥን እየ። ቀምቃማይ እየ ነይረ እዩ። ኣብ ኣዲስ ኣበባ እየ ኣነ ደራፊ ኮይነ እዩ። ኣብ ኣዲስ ኣበባ ግን ሓደ ክቕምቅሞ ዝመፀ ኣብቲ ቤት ፅሕፈት ዝሰርሕ ዝነበረ ናይ ስነ ጥበብ ክቕምቅሞ መፅኡ ቀምቃማይ ተባሂሉ። ኤርትራዊ ምስ በልዎ እዩ፣ እሞ ኣነ ደኣ ከምዚ እንድየ ክገብር ኢሎ ሓደ እንዳ ስዋ ክራር ክሃርም እዩ። ንዓ ኢሉ ደልዩ፣ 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 ደልዩ ረኺቡ። ኤርትራዊ። እሞ ኸዓ ኣብ ትሕቲ ኢትዮጵያ ከሎ። ሕጂ ዋላ ኣብ ኣዲስ ኣበባ ዘሎ ህዝብና ጨመ። ዋላ ከይዱ ኩሉ እዚ ዝብለኩም ዘለኹ፣ ኣነ ምናልባት ብኣካል ዝፈልጦ ታሪኽ ኣለኒ። ዋላ እዞም ዋልቀቶ ዝበሃል ናትና ኣሕዋት ኣለዉ። ኤርትራዊ መንነት ኣለዎ፣ ኣይሓብእዎን እዮም። ንዓኻ እዮም ግን ዝነግሩኻ። ንትግራዋይ ግን ንሳቶም ከም ከብዲ ኢዶም እዮም ዝፈልጥዎ። ኢትዮጵያውያን እንዲና ንሕና እዮም ዝብልዎ። ሕጂ እዚ ስለ ዝፈልጡ ንሕና ኩሉ ግዜ እንድሕር ሪኢኹም ናይ ኤርትራዊ፣ ኣነ ኤርትራዊ፣ ኤርትራዊ እንዳበለ፣ እዚ ኩሉ ትግራዋይ ግን ዝረኣኹም፣ እዚ ኩሉ ዝጠለመና ህዝቢ ትግራይ። ኣነ ኣብ ህዝቢ ትግራይ ዝተገደፈ፣ ኣብዚ ቀረባ ግዜ ዝሰማዕክዎ፣ ኣብ ሸራሮ ገዛውቲ ዝነበሮም፣ መሬት ዝነበሮም ከይዶም፣ ከክልተ ወርሒ ብሽረ ኣሲሮም ሰዲዶም። ሕጂ የድለኩም። መሬቶም ምስ ክረኽቡ ስትረፍ፣ ከክልተ ወርሒ ኣብ ሽረ ተኣሲሮም ተሰዲዶም። ኣጨንዮሞም፣ ኣእምሮኦም ስጋዕ ክስሕቱ ድልዮም። ሕጂ ኣብዚ ግዜ እዚ የድለኩም ዘለኹ። እቲ ዶባት ዝቕመጡ ኣለዉ ኤርትራ። ዋይ፣ እዚ እቲ ትግራዋይ። ቀደም ተገዚኡ፣ ቀደም ተወሲዱ፣ ቀደም ገለ ኣብ ሰለስተ ኣርባዕተ ተሸይጡ፣ ክንደይ በፂሖሞ፣ ክንደይ በፂሖሞ ኢልካ ምምኽንያታት እሞ ነቲ መንግስቲ ክንደሊ፣ እቲ መንግስቲ ኣይኮነን እቲ ሰራቒ። ብወግዒ ህዝቢ ኢትዮጵያ፣ ህዝቢ ትግራይ ማለት እዩ፣ ክሰርቕ መንግስቲ ትግራይ ዕድል ሂብዎ። ሰሪቑ ኣይተሓዝን። ዋላ ከብቲ ንሰብ። ከብትና እንድሕር ተሰሪቐን ኣብ ደስ ዝበሎ እዩ ትግራዋይ ዝነብረሉ። ጓሳ 200 ከብቲ ሒዘ ኢሉ ከይዱ፣ ናተይ እየን እንተኢልዎም፣ በቃ ናቱ። ዋላ ሰሪቐየን ይብሎ ኣይጥንቅፎን። ሕጂ ንሕና ኩሉ ግዜ ኣብዚ ዕድመ ስልጣን ናይ ወያነ ህዝቢ ትግራይ ኣብ ልዕሌና ዝገበሮ ሓደ ሓደ ግዜ ሰባት ዝዘንግዕዎ ሰባት ይመስሉ። ትግራዋይ ንዓኻ ተመሲሉ ምስኪንኪን ይብል። ስጋዕ ዝደልዎ ጥራይ። ዝብኢ እንድሕር ሪኢኹሞ ክልተ እግሩ ሓፂር። ኣፍ ልቡ ንውሕ ዝበለ ኮይኑ ክልተ እግሩ ሓፂር። ክኸይድ ከሎ ሰፍለል፣ ሰፍለል፣ ጤል ብምልእታ ምስ ሓዘ ጎይኻ ኣይተርክቦ፣ ንፋስ ኣይተርክቦን። ስለዚ እንታይ ይበሃል ምስላ ኣሎ ኣቦታትና? ዝብኢ ስጋዕ ዝደልዎ እዩ ዝሕግዝ። እዞም ሕጂ ተጋሩ ኣሓት ኢና፣ ወሊድና እንዲና፣ ከምዚ ኮይንና እንዲና፣ ክስቶ ወዲ ሓትነይ እንድዩ፣ ክስቶ ወደሞይ እንድዩ፣ እዚ ጽንጽዋይ ናይ ታሪኽ። ከም ታሪኽ ህዝቢ ኤሪትራ ግን በሊሕ። ድሕሪ ደጊም ነዚ ክብርታት ናትካ ኣቦታትና ዝሃቡና ክብርታት ብወግዒ ዋጋ ዕዳጋ እንተዘየእቲናሉ፣ ጠቕላላ ትግራዋይ ዝበሃል ትንፋስ እንተዘየቕሪብናሉ ኢና ንሕና ንዘለኣለም ከቢርና ንነብር፣ ተሓፊርና ንነብር። ኣቦታትና ዘይክፈል እዮም ከፊሎም። ርግጽ እያ፣ ኣነ ኣይከፍሎን እየ ኣቦታትና ዝኸፍልዎ ዘለዉ፣ ኣዴታትና ዝኸፍልዎ ዘለዋ፣ ዝባነን ቆልዓ ዘይብለን፣ ክዳን ርእሰን ቁኖ ዘይብለን ኣዴታት ኣለዋ። ኣቦታትና ክሳዕ ሕጂ ክዳን ክዳን ተኸዲኖም ሽዱሽተ ሸውዓተ ኮኾብ ሒዝካ እኮ መስተይ ማይ ታኒካ ናይ ኣቦታቶም እኮ እዮም ዝሰትዩ። ኣብ ገዛ ናይ ኣቦኦም እኮ እዮም ዝነብሩ ዘለዉ፣ ጾሞም እንዳሓደሩ። ፕረዚደንት ተባሂልካ እኮ ኣብ ገዛ ስቕ ኢልካ ናይ ክራይ ገዛ እኮ እዮም ተደርብዮም ዝነብሩ ዘለዉ። ኣቦታትና ዝኸፍልዎ ዘሎ ዋጋ ህዝቢ ኤርትራ ግን ክንዝንግዖ ይግባኣና እዩ። ክንዝንግዖ ይግባኣናን እዩ። ኣነ ሽኽ እየ፣ ኣነ ቀሺ እየ ይበልካ ትግራዋይ፣ ኣነ ገለ ይበልካ፣ ኩሉ ግዜ ስጋብ ዝደልዎ እንተዘይኮይኑ ክጥለም ዘይግብኦ መን ተጠሊሙ እንድሕር ህዝቢ ኤርትራ ክጥለም ኣይግብኦ። ኣብ ግዜ ሃይለ ስላሴ፣ ኣብ ግዜ ደርጊ፣ ህዝቢ ኣምሓራ፣ ህዝቢ ኦሮሞ ንዓና ኣይሰጎጎን። ኩሎም ኣቦታትና ወንበዴ ተባሂልካ ኣይትጠርጠር፣ ወንበዴ ተባሂልካ ኢድ ኣይሃለኻ እምበር፣ ኣብ ጎጃም ንበር፣ ኣብ ጎጃም ንበር ኢትዮጵያዊ፣ ኣብ ጎንደር ንበር ኢትዮጵያዊ፣ ኣብ ኣዲስ ኣበባ ንበር ኢትዮጵያዊ፣ ንዓኻ ዝጥንቅፈካ የለን። ዋላ ኣብ ቤት ጽሕፈት ኣለኻ፣ ኣብ ሓይሊ ኣየር ኣለኻ፣ ኣብ ሚኒስትሪ ዕዮን ሰብኣዊ ድሕነትን ኣለኻ፣ ዋላ ኤርትራዊ ኣለኻ። ኣብ ግዜ ሃይለ ስላሴ ሓንቲ ኢትዮጵያ ክምስርት ኢሉ ከምቲ ናይ ሂትለር ዝጭፍልቆ ዝነበረ ንህዝቢ ኤርትራ እንተዘይኮይኑ፣ ንስኻ ወዲ ለም ኢኻ፣ ንስኻ ወዲ ጤል ኢኻ ኢሉ ኣይኮነን። ኩሉ ህዝቢ ኤርትራ ኢትዮጵያዊ ክኸውን ኣለዎ። መሬት ኤርትራ ኸ ናተይ ክትከውን ኣለዋ። እዚ ናይ ስርዓት ምዕራባውያን ዝኣተውዎ ኢድ ተዘይኮይኑ፣ ንሕና ከም ህዝቢ፣ ህዝቢ ኢትዮጵያ፣ ህዝቢ ኣምሓራን ኦሮሞን ማለት እዩ፣ ንዓና ሓውና ሓውና እየ ክብለኩም ከለኹ፣ ኣይበደለና፣ ኣይዘመተና። ሕጂ ዋላ እንተሪእኹሞ ሕድሪ ገዲፎም ዝኸዱ ኣለዉ። ኣብ ጎንደር ኣለዉ፣ ኣብ ናዝሬት ኣለዉ፣ ሕድሪ ገዲፎሞም ነምሓር ዝኸዱ። ክሳብ ናይ 20 ዓመት ክገርመኩም፣ ናይ 20 ዓመት ክራይ ከይተረፈ ሒዞምሎም ጸኒሖም። እሞ ብዛ ኢዶም ትትኮብ ዶ የብሎም ገባር እዮም። ናይ 20 ዓመት ግን ስድራ ቤታት ዝተቐበሉ ኣለዉ፣ ሸውዓተ ሸሞንተ ኣንድ ድራኹ። ስዩም ህዝቢ ኢትዮጵያ ዝበሃሉ፣ ህዝቢ ኣምሓራ፣ ኦሮሞ ናይ እግዚኣብሔር ፍርሓት ዘለዎም። እዚ ኣረሜን ህዝቢ ትግራይ ከ ድመለሶ ገዛ ኣሎ? ብኣፎም ጥራይ እዮም ዝዛረቡ። ኣሓት እንዲና፣ ንዓ መንእሰይ ኤርትራ፣ ንዓ ወተሃደር ኤርትራ ገዛኻ እዩ። ገዛ እንዳተመን ሰብ ኢሉ ይኣቱ። እዞም ኩሎም ሕጂ ኸኣ ንሕና ኣሕዋትኩም እዮም ዝብሉ ዘለዉ። ንኣብነት ከም እዚ ሓደ ቆምሽ ሰበይቲ ተኸዲኑ ዝዛረብ ሪኢኹሞ? ቆምሽቲ ናይ ሰበይቲ፣ ማልያ ድዩ ገለ ናይ ሰበይቲ ገይሩ ዝዛረብ። ሓደ ጽሉል ዝበለ ኣሎ፣ ምስ ሪኢኹሞ እንድሕር ሪኢኹሞ? ኣግኣዝያን እኮ እየ፣ ኣነ እየ መስሪተዮ፣ ምስ ኤሪትራውያን ኮይኖም። እዞም ቋልዑ እዚኦም እዮም፣ በዓል ተስፋጽዮን እዮም ቋልዑ። ራዩ። እዚ ሕጂ እንታይ እዩ እንድሕር ሪኢኹሞ? እዚ መጀመርያ እዩ። እዚ ኣግኣዝያን ዝበሃል እንታይ እዩ እቲ ዕላምኡ እንድሕር ኢልካ? እቲ ንሳቶም ንኤርትራዊ ፈታዊ መሲልካ ምቕራብ። ሕጂ ነቲ ኤርትራዊ ኸኣ ኣብ ሰለስተ እዩ ዝምቀል። ኣኮሎግዛይን ሓማሴንን በይኑ እዩ። ሰራየ በይኑ እዩ። መን እዮም እቶም ቀንዲ ፈተውቶም? ንሳቶም ዝገብርዎ ሓማሴን ኣይኮነን፣ እንታይ ደኣ ሰራየ። ክቕተል ዘለዎ መን እዩ? ሰራየ። እባ እዚ ሓማሴን። ምኽንያቱ እዚ ኩሉ ኮሊልካ ኮሊልካ እንታይ እዩ? ኣኮሎገዘታይ ሓውና፣ ሰራየ እንታይ ወዲ ሓትነና፣ ደድልየና ዘሎ ሓማሴናይ ትምክሕተኛ። እዚ እንታይ እዩ? ሓደ ተፈላሊኻ ግዛእ እዩ። ኤርትራ ናይ ኤርትራውያን። ኤርትራ ናይ ኣኮሎግዛይ፣ ናይ ሓማሴን፣ ናይ ሰራየ፣ ናይ ሰንሒት ኣይኮነትን። ኤርትራ ናይ ኤርትራውያን። እቶም ኣብኣ ዝበቆሉ፣ ኣብኣ ዝዓበዩ፣ ደም ዓጽሚ ዝኸፈሉላ ብሉጻን ሕሩያን ናይ ኤርትራውያን። ሕጂ እዚ ፈላሊኻ ግዛእ ኣብዚ ሜድያ እንድሕር ሪኢኹሞ፣ ብኣውራጃ ቱታ ደቂ ጣፍ ደቂ ዳጉሻ ክንደይ ደይተራእዩ። ሪፓብሊክ ዶ ኣነ ከምዚ ክምስርት እየ። እዚ ኩሉ እዚ ናይ መን መስርሕ እዩ? ናይ ዓጋመ እዩ። ንምንታይ እዩ? ኣነ ምናልባት ሓደ ካብቶም ንኣውራጃ ዝበሃል ክሳብ ጠቕላላ ክሓቅቕ ዘለዎ ብህይወት ክሳዕ ዘሎ ክሪኦ ደይደሊ ሰብ እየ። ዋላ ብዙሕ ተደዊሉ፣ ዋላ ብዙሕ ተተዛረብኩም ገለመለ ክሪኦ ይደልኒ። ንምንታይ? ሳዕቤኑ ስለ ዝርዳእኒ። ምስ ዓበየ ጠቕላላ እንታይ ክኸውን እዩ? ኦሮሞን ኣምሓራ ትግራይን ኮይኖም ዝቃተልዎ ዘለዉ። ከይዓበየ ከሎ ግን ብስሩ ክትምሕዎ ቀሊል እዩ። ንዓይ ክጸልኡኒ ይኽእሉ እዮም። ንዓይ ክሓምዩኒ ይኽእሉ እዮም። ኣነ ነዚ ደልየ ዘለኹ ግን ንመጻኢ ንውሉድ ወለዶ ንኤርትራ ኣነ ሕማቕ ነገር ክርኢ ስለ ዘይደሊ ኣብ ዓዲ። ዝኾነ ኤርትራዊ ንኤርትራዊ ክዋሰቦ ኣለዎ። ዝኾነ ኤርትራዊ ንኤርትራዊ ሓወይ ሓብተይ ክብሎ ኣለዎ። እዚ ስራሓት ናይ ማሕበር ለማኖ ትግራይ፣ እዚ ኣድጊ፣ እዚ ዒሉ፣ እዚ ሻንቅላ እዩ። ንሕና ከዓ ተጋሩ ኢና። እዚ እንታይ እዩ? መን እዩ ትግራዋይ? ትግራዋይስ እንታይ ዋይ እዩ? ኢትዮጵያዊ ምዃኑ ዘይኣምን፣ እሞ ከዓ ባዕልና ኢና ሂብናዮ እኮ ኢትዮጵያዊ መንነት። ነቲ ዝሃብናዮ መንነት ከማን ኣይተቐበሎን። ኢትዮጵያዊ ትግራዋይ ዓንቀፅ 39 ንሕና ተነፀልቲ ኢና። ትግራይ ዝበሃል መንነት ኣለና። ምስ መን ኢኻ እሞ ትዛረብ ዘለኻ? ሕጂ ትግራዋይ ሃገር ክሰርሕ ዝትረፍ ሃገር ክመርሕ እውን ኣይክእልን። ኣብ 28 ዓመት ዝረኣዮ ህዝቢ ትግራይ እንድሕር ሪኢኹሞ ኣብ ምንታይ ደረጃ ኣሎ ህዝቢ ትግራይ? ሕጂ ናይ ምሻሎ ናይ ቦተኾ ኮይንዎ ከምዚ ሕጂ ሓደ ሪኢኹሞ ሓደ ክዛረብ ዘሎ እቲ ናቶም ልኡኽ ሓደ ዓጋመ መስቀል ይዛረብ ዘሎ ካብ ትግራይ ኮይኑ ሓሪቑ ቀይሕ ባሕሪ ከይደ ክዛወር እየ፣ ቀይሕ ባሕሪ። ትግራዋይ ዳ ትሓልም። ንዓይ ዝኸልኣኒ እንተሎ ንቕፅ በል፣ ቅርፅ በል። ትግራዋይ እኮ ክትሓልም ትኽእል እያ። ሕልሚ ግን ሕልሚ እዩ። ጋህዲ ግን ትግራዋይ ክትሸነሉ ትኽእል ኢኻ ነይሩ። ኣብ ገፅካ ጠሚትካ ንሰሜን ክትሸን ኣይትኽእልን። ስለዚ ሕጂ ክትሓልሞ እንዲ ዝወን እያ። ሕለም ኣይትሕለም ኣይትብሎን ኢኻ ትግራዋይ። ክሓልም ኣሎ። ንኩሉ እኮ ናብዚ ሳዕቤናት እዚ ደምፅኣሎም እኮ ሕልሚ እኮ እዩ። ዓባይ ትግራይ ንምምስራት ተባሂሉ ንኤርትራ ክልተ ወደባት ዘለዋ ንምምስራት እኮ። ሃብቲ ህዝቢ ኤርትራ ምግባት እኮ ሕልሚ እዩ። ግን ኣብ ተወሰነ ዝሓፀረ ግዜ መንግስቲ ክንቀይርና ሕልሚ እኮ እዩ። ዓቕሚ እኮ እኒኤና ውስሩ። እወ ዓቕሚ ኣለካ ድዩ ትግራዋይ? ዓቕሚ ናይ ምንታይ ድዩ ኣለካ? ዓቕሚ ናይ ሓሶት ኣለካ፣ ዓቕሚ ናይ ስርቂ ኣለካ፣ ዓቕሚ ናይ ጥልመት ኣለካ፣ ዓቕሚ ናይ ክሕደት ኣለካ፣ ዓቕሚ ናይ ምልማን ናይ ምቁዛም ኣሎ። ሕጂ ደኣ እንታይ ኣምፅኦ ዝቁዝም? ሕጂ ደኣ እንታይ ወረደ ትግራዋይ? ሕጂ ንሕና ክንሪኦ ከለና ኩሉ ግዜ እንታይ እዩ? እቲ ክሳብ ዝደልዎ ዝሕንክስ ወይ ክሳብ ዝደልዎ ምስክንክን ዝብል ሸሓጢ ሰብ፣ ኣብ ዓለም ሸሓጢ ሰብ ኣሎ እንድሕርኩም ትግራዋይ። ጋዜጠኛ ይምሰል፣ ወላ ታራ ሰብ ሲቪል ይምሰል፣ ኩሉ ግዜ እቲ ሸሓጥነት ዝበሃል ናቶም ውሽጢ ውሽጢ ከምዛ ናይ ፍልሖ መሳኺን ይመስሉ፣ ኣብ መጨረሻ ግን የለን። እንታይ ትእውጅ እንተትብሎ ትግራይ፣ ሕጂ ንትግራይ ንኣዲስ ኣበባ ተመለስ ተልካ ቅድም ወኒ ንህዝቢ ኤርትራ ከጽንት ማለት እዩ። ነዚ ሕጂ ሓወይ ትብል ኣሎ። ሓወይ ዝበልካዮ ኣይትሃርሞን እዩ። ሓወይ ዝበልካዮ ኣይትዘምቶን እዩ። ሓወይ ዝበልካዮ ኣይትድብድቦን እዩ። ሓወይ ዝበልካዮ ጠቕላላ ካብቲ ሃገር ብሕብሪ ዓይና ኣይትሰጎን እዩ። ሕጂ ምስ ጸበበቶም ኣሕዋት ኢና፣ ምስ ጸበበቶም ኣሕዋት ኢና። ሕጂ ሓደ ናቶም ሓላፊ ዝብል ነበረ እንታይ? ዝጋእዝያ ንብልዎ ጌጋ እዩ። ተስፋ እንዲ ቆሪጹ ጌጋ እዩ። ለይክቕበሉና ክእሉ እዮም። መን ክቕበለካ ኤርትራ? ምክንያቱ ነቲ ኣስላማይ ፈላሊኻ ስለ ዝኾነ ንኤርትራ ሓንቲ ትግርኛ ጥራይ ለይክሰልጠና እውን ይኽእል እዩ። ዝኮብ ስሩ ጌጋ እዩ። ሕጂ እውን ጌጋ ጥራሕ ዘይኮነ መጀመርያ ትግራዋይ ክውለድ ከሎ ካብ ኣዲኡ ግጉይ እዩ። ትግራዋይ ክውለድ ከሎ ብርእሱ ክውለድ ዝግብኦ ብእግሩ ተወሊዱ። ብርእሱ ድሓስብ ትግራዋይ የለን። ብእግሩ ድሓስብ ተዘይኮነ። ትግራዋይ 8 ኪሎ ኣብ ርእሱ ቆሎ ተሰኪሙ ብእግሩ ጥራይ ወርሒ ኣጓዓዘ። ብርእሱ ስለ ዘይሓስብ። ናበይ ኢኻ ትኸይድ ዘለኻ ይብለካ። ንሱ እዚ እኒኦ፣ ሓማሸን ኣሎ፣ እዚ ስራሕ እኒኦ፣ እዚ መዓሰልቲ እኒኦ፣ ሓደ ፅምዲ ብዕራይ፣ ክልተ ፅምዲ ብዕራይ ኣብ ዓመት ሰሪሕኻ ትምፅኦ በዚ እኒኦ። ስጋብ 96 7 ዝነበረ ኣብ በዓል ኦም ሓጀር፣ ኣብ በዓል ተሰነይ ዝነበረ ህዝቢ ትግራይ ቀሊል መስለኩም? መቁፀሪ ዘይብሉ እኮ እዩ ዝሰርሕ መፂኡ ነይሩ። ንእሽተይ ስዕዲ እያ እኮ ንዓና ውስዱ። 10 ሰብ ናብ ግራት ተወሲድካ 20 ኩንታል ክትቅርበሎም ኣለካ። እዚ እቲ ናቶም ዝነበረ እንድሕር ሪኢኹሞ ማለት እዩ። ሕጂ እዚኦም ኣብዚ ግዜ እዚ ኣሓትና መስሉ፣ ተደሊኻ ክትሃርሞ ትኽእል ኢኻ፣ ተደሊኻ ክትቅጥቅጦ፣ ድሌትካ ክትገብሮ ትኽእል ኢኻ። ስጋብ ዝደልዎ ተዘይኮይኑ እንተደልይዎ፣ ተመን እውን እኮ ድሌት ክትገብሮ ኢኻ ብርእሱ ፀቒጥካ። መድሎ እንተረኺቡ ግን ኣይገድፈካን። ስለዚ ትግራዋይ ማለት ሕጂ ኩሉ ግዜ ከም ፅልኢ ከም ገለ ዘይኮነ ነፍሲ ወከፍ ኤርትራዊ ኣብ ሓንጎሉ ከስፍሮ ኣለዎ ብቀይሕ ቀለም። ቀይሕ ቀለም እንታይ ማለት እዩ? ብደም። ንሕና ትግራዋይ ዘበለ ንሕና ዝምድና ምስኡ የድልየና፣ ዝምድና ምስኡ የብልና፣ ሕውነት የድልየና ምስኡ፣ ሕውነት የብልና። ነፍሲ ወከፍ ኤርትራዊ ክትስንዶ ዘለካ ብድሕሪ ሕጂ እውን ኩሉ ግዜ ከም ዝንብሎ ንሕና ደም እናኸፈልና ኣይንነብርን ኢና። ነዊሕ እዩ። ንዕኦም ካብ ደም ክንከፍል ኣለና፣ ገንዘብ ክንከፍል ኣለና፣ ብትርኮላታ ጌርና ክነናብሮ ኣለና። ከምኡ እንተዘይኮይኑ እንታይ እዩ? ሕጂ ምናልባት ኣብ ትግራይ ዘሎ ሕጂ መንግስቲ ተኺሎም ኣይተኺሎም ንዓና ገብረና ነገር የለን። ተተኺሉ ትግራዋይ ብእግሩ ዝተወልደ ትግራዋይ እዩ፣ ድሌት ይግበር። እዚ ኣብቲ ስርዓት ዘሎ ዓድዋ ኣዮኻና ኢና ብልዎ ንዕኦም እዮም። ንሕና እቲ ዝስራሕ ሰሪሕና እዩ፣ እቲ ዝግበር ጌርና እዩ። ምክንያቱ ክቡር ፕረዚደንት ኢሳያስ ኣፈወርቂስ እንታይ ኢሉ ነይሩ ኣብ ሓደ ኣጋጣሚ? ኩናት ዘይጅምሩ ፈሪሖም እዮም ኤርትራ ወ ከምዚ ክብሉና፣ ወ ከምዚ ክብልዎ፣ ንዓና ከደፋፍኡ፣ ብዙሕ ኩናት ብዙሕ እዩ ዓይነት ኢሉ። ዝብሉና ዘለዉ ሃልኪ ደልዮም እንድዮም ወይ ይኽእሉ ጥራሕ ኢሉ። ብዛዕባ ባድመ ከመይ ጌርና ወያነ ተሰኪሞ ከይድ ኣይከይድን እዩ፣ ደሓን ናትና ኣለና ኣሰራርሓ። ስርሑ ኣለኹም። ብዘይ ደማዊ ንህዝቢ ትግራይ ስለ ዝሓልየሉ፣ ንህዝቢ ደም መንግስቲ ክትቅይር ከለኻ ቀሊል ዝኽፈሎ ኣይኮነን። ታሪኽ ኣቦታትና እዩ። ታሪኽ ቀይሮ ኣይኮነ ዋላ ታሪኽ ጎጃም እዩ። ታሪኽ ኣቦታትና። ታሪኽ እቶም ዕድመ ንእስነቶም ነዛ ሃገር እዚኣ ዝኸፈሉ። ኣብ ጥቓኻ ከሎ ካንሰር ሰላም ክትረክብ ኣይትኽእልን ኢኻ። ኣብ መጨረሽኡ ንዓ ኣሊኻ ንዓኻ ዝመስለካ መንግስቲ ምትካል። የስ። ዕድመን ጥዕናን ሃቦ እንተነፊዑ ሕጂ ዘሎ ንህዝቢ ትግራይ፣ ንህዝቢ ኢትዮጵያ ክመርሖ ክእል። ሰላማዊ መንገዲ ገይሩ። ሰላም ልዕሊ ኩሉ ህዝቢ ኢትዮጵያ ሰላም ረኺቡ ዘይፈልጥ እዩ። ደዲ ወለድዎም ንሰሜን፣ ደዲ ወለድዎም ንሰሜን፣ ደዲ ወለድዎም ንሰሜን። ምኽንያቱ መራሒ ረኺቦም ኣይፈልጡን እዮም ኢትዮጵያ። ኢትዮጵያዊት ኣደ ወዳ ተወሲድላ ኣይትሓትትን እያ። ካብ ሎሚ ለይመፀ ደብዳበ ለይሰደደ ሱሩማ ዝቐረየ እዩ የለን። እዚኣ እኮ እያ እታ ትግራዊት ኣደ ትበሃል። ኣነ ትግራይ ሓሊፍልና እዩ፣ ከምዚ ኢና፣ ከምዚ ፎቕ ጌርና ኢና፣ ከምዚ ገለመታት። ንዓይ በዚ ውሽጢ ዝሰድለይ ኣሎ ተጋሩ ወይ ዝሰደለይ ኣለዋ። ዓሻሽ እዮም ተጋሩ። ፎቕ ናይ መን እዩ እቲ ገንዘብ? ትግራዋይ ርሂፁ ፎቕ ዝሰርሕ ኣይኮነን ሲ፣ ተመሲሑ ኣይድረብን እዩ። ክልተ ብዕራይ ከማን ኣይገዝእን እዩ። ኣነ እቲ ትግራዋይ እቲ ዝፈልጦ ትግራዋይ ተኮይኑ ማለት እዩ። ካልእ ትግራዋይ እንተሎ ምናልባት ኣብ ጎጃም ተፈጢሩ ወይ ኣብ ካልእ ተሎ ትግራዋይ ዘይፈልጦ። እዚ ትግራዋይ ንዓና ምሳና ዝዳወም እንተኮይኑ ግን ሰሪሑ ፎቕ ክገዝእ ኣይኮነን። ሰሪቑዎ ገዝኦ። ፊኒስትራ ዘይብሉ ሰርሖ፣ ባኞ ዘይብሉ ሰርሖ። ኣብቲ ድሕሪኡ ይሓርቁ፣ ኣብኡ ኣብቲ ውሽጢ ይሸኑ። ኣብኡ እንታይ መን ኢኻ ዝፎቕ ኢልካ ክትቀርቦ ነዚ? ንዓድዋ 22 ከምዚ ኢሎም ገማጢሎም ክስእልዋ ክእሉ ኾ ድዮም? እሱ ግን ኣይኮነን እቲ ሓቂ። ህዝቢ ትግራይ 10 ሚልዮን ይብሉ ብኣቶም ተረኸቡ፣ 10 ሚልዮን ህዝቢ ትግራይ ኣሎ። ኣብ ኩሉ እዚ ምዕራብ ዘሎ ህዝቢ ትግራይ ኣደዳ ድኽነት፣ ኣደዳ ድንቁርና፣ ኣደዳ ጽምኢ፣ ኣደዳ ዕርቃን፣ ክሳብ ሕጂ ገንዘብ ዘይፈልጥ፣ ክሳብ ሕጂ ትምህርቲ ዘይፈልጥ። ህዝቢ ትግራይ እኮ ጀዲድ እዮም ዝኽደኑ። ስጋዕ ጀዲድ ትፈልጥዎ ዲኹም? እዚ ናይ 15 ክፍለ ዘመን፣ 15 ክፍለ ዘመን ጀዲድ ተኸዲኑ፣ እሱ ኸዓ መሕፀቢ ሳሙና ኣይፈልጥን። ኣበይ እንታይ ይፈልጡ? መሕፀቢ ሳሙና ይብሉ። ትግራወይቲ ኣደ ዶ ምስ ሰበይቲ ትሕወስ? ትግራዋይ ኣቦ ዶ ምስ ሰብ ተሓዊሱ ኣብኡ ተብሱ ከይዱ? ወይ ትግራዋይ ቆልዓ ዶ ምስ ሰብ ተሓዊሱ ከይዱ? ሕጂ ነዞም ኣብዚ ከተማታት ዘለዉ 1000 ግዜ ተቐኒነን፣ 1000 ግዜ ተን ናይ ዓድዋ፣ ተን ናይ ገለ ሪኢኹም ኣብዚ ፌስቡክ ስለ ዝረኣኹም ትግራይ ሓሊፍላ እዩ ትግራይ። ህዝቢ ትግራይ ከም ህዝቢ ትግራይ ዝተገዝአ የለን ብትግራይ። ንህዝቢ ትግራይ ግን ይንእሶ እምበር ኣይውሕዶን። ምኽንያቱ እሱ ስለ ዝኾነ ኢዱ ዕጩ እዩ። ሰብ ብዘርኦ ስለ ዝዓጽድ። ንህዝቢ ኤርትራ ኣድኪኻ፣ ንህዝቢ ኣምሓራ ቀቲልካ፣ ንህዝቢ ኦሮሞ ኣጥፊእኻ፣ ኣጽኒትካ፣ ዓባይ ትግራይ፣ ዓባይ ኢትዮጵያ መስሪትካ ክነብር ዝሓስብ ትግራዋይ እዚ ኢዱ እዩ። ስለዚ ኩሉ ዝዓጸድዎ ካብ ደቆም እዮም ረኺቦም፣ ካብ ስርዓት ዓድዋ ማለት። ስለዚ ዓድዋ ንመን ይቕንድም ቀቲሉ እንድሕርኩም ህዝቢ ትግራይ። ኣብ ዓድዋ ዘሎ ስርዓት ስርዓት ይመስሎ ኣሎ። ኣብ ዓድዋ ዘሎ ስልጣን እኮ ናይ ዓድዋ ጥራይ። ኣነ ብምሉኦም ሓለፍቲ ኣብ ስርዓት ዓድዋ እንድሕር ኣሎ ተሪኦም ናይ ካልእ ተወላዲ የለን። ጓል ንሳ እታ ጸማቒስዋ ጀነራል ብልዎ። እቲ ሓደ ደይፈልጥ ስቕ ኢሉ ሓደ ሓረስታይ ምጻእ ኣቢሎም ብርጋዴር ጀነራል ብልዎ። እዚኦም እዮም እተን ተጋሩ። ሕጂ ምኽንያቱ ኩሉ ግዜ ሓደ ዓይኒ ሲ ኣብ ዓዲ ዕዉራት ነግስ ዝበሃል ኣሎ። ሻዕብያ ሓፍ ኣቢሎም ኣዲስ ኣበባ ተብጽሖምስ ብስረ እዮም ዘምጽዎ ቃልሲ ኢሎም ዝስንዱ የለን። ምሉእ ጨርቂ ንገዛ ርእሱ እንድሕር ሪኦም። ምሉእ ጨርቅስ መምህር ናይ ዩኒቨርሲቲ። ኤሪትራ እያ ክትሓቅቕ እኮ ኢና ንጽበ ኣለና፣ ክወጽእ እኮ ኢና ንጽበ ኣለና። እዚኦም እዮም እቶም ኣቦታት ናይ ተጋሩ። እዚኦም እዮም እቶም ምሁራት ናይ ተጋሩ። እዚኦም እዮም እቶም ዝሓልሙልና ንዓና። ኩሉ ኤርትራዊ ክፈልጦ ኣለዎ። ኤርትራዊ ዝበሃል መንነት የለን እብሉኻ። ኤርትራዊ ዝበሃል መንነት ኣይኮነን ዘሎ። ልዕሊ መንነት ዝኸበረ ካብ ወርቅን ብሉልን ኣልማዝን ዝተኸፍልዎ መንነት። ኤርትራ ሃገር ጥራሕ እኮ ኣይኮናትን ዘላ። ብሉጻን ሕሩያን ዝተኸፍሉላ ሃገር እኮ እያ። ብደምን ዓጽምን ዝተኸለለት። ባንዴራና መስክር፣ እዚ ባንዴራ እዚ። እዚ ደም እዚ ከምዚ ዝኸፈለት ሃገር ኣላ ዶ? ንህላዌና እዩ እዚ ደም እዚ ተኸፊሉ። እዚ ደም እዚ ኸዓ ኣብ ልዕሊ እቶም ንዓና ክወሩ ዝመጹ ዝኸፈልና እዩ። ኣብቲ ልዕሊ ንዓና ንመሰልና ክገህሱ ዝመጹ ዝኸፈልና እዩ። እዚ ብድሕረይ ዘሎ ህዝቢ ኸዓ ይከፊሉ። ከም ኤርትራዊት ሃገር ናጽነታ ብዓጽማ ብደማ ዘምጸአት ናጽነት ኣሎ እንድሕር ኢሉ፣ ኪዳ ወርሒ ከድካ ድለ። ወርሒ በየን ከይትፈልጦ እምበር ትግራዋይ ኣይንተ። 17 ዓመት ተቓሊሱ ደቁ ከፊሉ ዝኸሰረ ተሎ ህዝቢ ትግራይ። ተገምጢሎም ንዓና ሕጂ ንሳቶም ክሓሚና ኣበይ ደለዉ? ህዝቢ ትግራይ እንታይ እዩ? ህዝባዊ ወያነ ሓርነት ትግራይ ሓራ ዝረኸበ ትግራዋይ ኣሎ? ትግራዋይ ይቕተል ብትግራዋይ፣ ወዲ ዓድዋ ይቕተል። ኣደ ትግራወይቲ ብወዲ ዓድዋ ትሕነቕ፣ ትስረቕ፣ ትምንጠል። ንምንታይ? ኣበይ ኣላ እታ ሓራ ትግራይ ትበሃል? ሓራ ትግራይ ትበሃል የለን። ሓራ ኢትዮጵያ ከማን የለን። ነንሕድሕዲኡ ንኦሮሞ ብረት ዘይተኣደነ ኣጥቂዑ፣ ኣዕጢቑ ማለት እዩ። ንወላይታ ዶ፣ ንጎጃም ዶ፣ ንገለ ዶ፣ ነንሕድሕዲኦም እዚ ኣቃቲሉ፣ ኣቃቲሉ ራይዎ። ነንሕድሕዲኦም ከም ዝቃተሉ ነዚ ፈንጂታት እዚ ትግራዋይ ተኺሉ። እዚ ፈንጂ ዝተኸለ ኸ ኣበየናይ ገነት እዩ ክነብር ትደልይዎ? ኣብ ገሃነም ሰብ ትእሾ ዶ ኣብ ትግራይ እዩ? ካብ ትግራይ ሓሊፉ ዝነብረሉ ኣበይ ኣሎ? እዚ ኩሉ ኣብ ትግራይ ዝነበረ፣ ሕጂ ንኣብነት እንድሕር ሪኦሞ፣ ኣርማጭሆ ጸገዴ ክልል ኣምሓራ፣ እዚ ወልቃይት ንብሎ ዘለና፣ እዚ ኩሉ ሑመራ ማለት እዩ። ካብ ቶምሳ ዝበሃል እንድሕር ሪኦሞ፣ እዚ ናትና ሕጋዊ ባውንድሪ ተገይሩ ዘሎ እንድሕር ሪኦሞ፣ ካብ ቶምሳ ተከዘ ዝበሃል ትግራይ ኣይሰግርን እዩ። ክልል ትግራይ ተከዘ ዝበሃል ኣይሰግርን እዩ። እቶም ትፈልጥዎ ቆቁሩ ማለት እዩ። ካብ ተከዘ ንንየ ዘሎ ኩሉ እዚ ክልል እዚ ናይ ኣምሓራ ብምዕራብ ዘሎ ማለት እዩ። ምዕራብ ትግራይ ይብሉኻ፣ ማይ ካድራስ ምዕራብ ትግራይ ይብሉኻ። ናይ ትግራይ ደይኮን? ምዕራብ ትግራይ ኣይኮነን ማይ ካድራ። ማይ ካድራ ምዕራብ ትግራይ ኣይኮነን። ራውያ ምዕራብ ትግራይ ኣይኮነን። ሑመራ ምዕራብ ትግራይ ኣይኮነን። እዚ ወረዳ ቃፍታ ናይ ክልል ኣምሓራ። ወረዳ ቃፍታ ናይ ክልል ኣምሓራ። ምዕራብ ትግራይ መን እዩ? ሸራሮ። እዛ ትሪእዋ ዘለኹም ማይ ሓንሰ ተባሂላ ዘላ፣ እታ ምዕራብ ናይ መወዳእታ እዛ ማይ ሓንሰ እያ ትበሃል። ካብኡ ንላዕሊ ትግራዋይ የብሉን ዓዲ። ካብኡ ንላዕሊ ትግራዋይ የብሉን መሬት። ክልል ብክልል እንድሕር ኮይኑ እዚ ን300 ዓመት፣ 400 ዓመት ተኸሊሉ ህዝቢ ትግራይ ኣብዚ ጥራሕ ይነብር ነይሩ። ህዝቢ ኣምሓራ ኣብ መሬት ይነብር ኣሎ። ብቋንቋ ኣምሓርኛ መርዓ ገብሩ፣ ብቋንቋ ኣምሓርኛ ከዱ። ሰፈራ ዝበሃል ኣሎ፣ ካብ ሱዳን፣ ካብ ዓስዋ፣ ካብ ኣክሱም ኣምፂኦም ኮፍ ኣቢሎሞ። ምዕራብ ትግራይ ኣብ ራውያ እንተተሓይዞ ኮሮና ክብል ሰሚዓ። ራውያን መዓስ እዩ ተመስሪቱ መጀመርያ? ማይ ካድራ መዓስ እዩ ተጀሚሩ? ትፈልጥዎ? ሕጂ እሰ ካብ ድሕሪ ኤርትራውያን ምስጓግ ተመስረተ እዩ። ራውያን፣ ኣደባይ፣ እዚ ኩሉ እዚ ሕጂ ዝተመስረተ ዓድታት እዩ። እዚ ነንእሽተይ ዓዲ ናይ ተጋሩ ሕጂ ዝበቆሎ ጨቃዊት እዩ። እዚ ግን ካብ ብመሰረቱ ናይ መን እዩ እንድሕና፣ እዚ ናይ ኣምሓራ እዩ። ምዕራብ ትግራይ እታ ዝረሓቐት ምዕራብ እዛ ሕጂ ማይ ሓንሰ ተጀሚርዋ ዘሎ የለን። ካብኡ ንኒ ዓዲ ዝበሃል ኣሎ፣ ዓዲ ኣሰር ዝበሃል ኣሎ። እቲ ዓዲ ኣሰር ዝበሃል ደንበይ፣ ሕራይ እቲ ዓዲ ኣሰር እንድሕር ሂብኩማ ተወዲኣ። ካብ ዓዲ ኣሰር ናበይ ኢኻ ትኸይድ? ናብዛ ቶምሳ ወይ እንዳ ተኾርዮ ትበሃል። የለን፣ ተወዲኡ። ካብዚኣ ንላዕሊ ሲ ምዕራብ ትግራይ ኣለኒ ዝብል እንድሕር ኮይኑ፣ ዓሻ ትግራዋይ ደቁ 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 ከጥፍእ ዝደልየ እዩ። ተቓሊሱ ደምፆ መሬት የለ፣ ደም ከፊሉ ደምፆ መሬት የለ፣ ደም ከፊሉ ልኡላውነት ድዕቁ የለ፣ ሓሶት እዩ። እዚ ጎረሮ እዚ ንምንታይ እዩ ተታሒዙ እንድሕር ኢልኩም ንኻ፣ ስትራተጂ ናይ ዓድዋ፣ ንሕና ምስ ኤሪትራ እንድሕር ተባኢስና ምስ ሱዳን ከም ዝሳድና ኣሓትና እዮም ዝብሉ ሱዳን። ብሑመራ ጌርናስ ክንራኸብ ኢና ምስ ሱዳን። እዚኣ እታ ስትራተጂ ልክዕ እዚኣ ከም ወደብ ዝተጠቐሙላ ኣብ ክልል ናይ ትግራይ ከምዚ ናትና ደእተዎ ጥረራ መሬት ቅድም ደእተዎ። ደቀባት ኣለዉ ግን ኣይሕልፉኹምን እዮም። ኣብኡ ክትከፍል ትኽእል ኢኻ ደም ትግራዋይ። መሰረት ግን እዩ። ንትግራዋይ እየ ዝዛረብ ዘለኹ ኣነ። ትግራዋይ ትግዳ ኣብኡ ትኸፍልዮ ዋጋ ክብረት የብሉን። ከም ደም ከልቢ፣ ደም ከልቢ። ኣብኡ ክዋጋእ ዝኽእል ትግራዋይ እንድሕር ኣሎ ዓሻ ጥራይ። ኣብኡ ዝኽፈል ደም፣ ደም ከልቢ ጥራይ። ምኽንያቱ ክልል ናትካ ኣይኮነን። እዚ ብሓይልኻ ዝገበትካዮ፣ በበይ ስብሓት ነጋ ዝተጠመቐ፣ ብፀሃየ ዝተመረቐ፣ ብመለስ ዜናዊ ከዓ ኣሌ ሃሌሉያ ዝተባህለሉ ክልል ኣምሓራ እዩ። ስለዚ ኣብዚ ትግራዋይ ከዓ ኩሉ ግዜ እንታይ እዩ? ኣብኡ ጨቋዊትካ ደፍረኻየን ቀስ ኣቢልካ፣ ሰላሕ ኣቢልካ እንተውፀኻየን እዩ። ምኽንያቱ ኣብኡ ዝቐተልካዮ ዋልቀታይ ኣሎ፣ ኣብኡ ዝቐተልካዮ ኣምሓራይ ኣሎ፣ ኣብኡ ዘሕደግካዮ መሬት ኣሎ፣ ኣምሓራይ ይኹን ዋልቀታይ ኣሎ። ንዚኦም ከደቅሱኻ ኢልካ ኣይትሕሰብ። ንውሉድ ወለዶ ስራሕ ኢልካ ጥራይ ክትወፅእ እዩ ዘለካ ትግራዋይ። ስለዚ ሕጂ እቲ ትግራዋይ ምዕራብ ትግራይ ዝበሃል ንማይ ካድራ ግን ቁሩብ ክትሓፍሩ ግባእኩም። ግን ትግራወይቲ ኣደ ትሓፍር ኣይኮነትን። ትግራወይቲ ኣደ ምኽንያቱ ብእግራ ስለ ዝተወልደት ወይ ትወልድ ስለ ዝኾነት፣ እዚ እሞ ኩሉ ግዜ ንሕና ክንግንዘቦ ዘለና ትግራዋይ ስጋብ ዝደልዎ እዩ ኩሉ ግዜ ምስኪን ዝመስል። ምስኪን መስል። ድሌቱ ምስ ረኸበ ግን ልክዕ እተን ገግናያተን ይደፍር። ህዝቢ ኤርትራ ምስጓግ ብሕብሪ ዓይኒ ጀሚሩ፣ ድሕሪኡ ነዚ ህዝቢ ዝረኣኹሞ መሬት ምጥራር ጀሚሩ፣ ድሕሪኡ ሁማን ትራፊኪንግ ጀሚሩ፣ ድሕሪኡ ከምዚ ህዝብና ዝረኣኹሞ ንዕኡ ንሰሃራ ሰዲዱ ብስም ኤርትራውያን ንካናዳ ንኣሜሪካ ተጋሩ ምስዳድ ጀሚሩ፣ ብስም ኤርትራውያን ምልማን ጀሚሩ፣ ብስም ኤርትራውያን ካምፕታት ከፊቱ ዓድታት ኣማዕቢሉ። እዚ ኩሉ እዚ ንምንታይ እዩ? እዚ ምልማን ምስኪንኪን ኢልካ እዚ ንዓና ንምብትታን ንዓና ንምጥፍፋይ እዩ። ምስ ደለዎም እንታይ እዮም ዝገብሩ ነይሮም? ድሕሪኦም ምስ ደለዎ፣ እዚ ኩሉ እዚ ሕጂ እንታይ ደልዩ ኣለዉ? ኣብ መወዳእታ ዓባይ ትግራይ ኣይተረኽበትን። ክልተ ወደባት ዘለዋ ባሕሪ ኣይተረኽበን። ኣዲስ ኣበባ ድሃብናዮም እታ መፍትሒ ከዓ መንጢልናዮም። እንታይ እያ መፅያቶ ዘላ ሕጂ ትግራይ? እቲ ዝቐረበ መን እዩ ዶብ ናቱ? ኤርትራ። እንታይ ክገብር ኣለዎ? ነቲ ዝቐተሎ፣ ነቲ ዝመንጠሎ፣ ነታ ብነፋሪት ደብደባ፣ ነታ ጥሪታ ዝዘመታ፣ ነታ ካብ ኣዲስ ኣበባ ዝሰጎጓ፣ ነታ ካብ ትግራይን ከባቢኣን ሰጒጉ ናፓል ዝቐሰላ፣ ስጋብ ተሰነይ ባረንቱ ኦምሓጀር ዝዘመታ ኤርትራዊት ኣደስ ሓተይ ኢኺ፣ ሓውኺ እንድየ፣ ወዲ ሓትነይ እንዲኺ። እዚ መዓስ እዩ? ስጋብ ዝደልዎ እዩ። ኤርትራዊ ግን ከይትግርሁ፣ ከይንግራህ። ሓደ ታሪኽ ክንስንዶ ዘለና፣ እቶም ትደርሱ ትጽሕፉ ብመጽሓፍ፣ እቶም ከምዚ ንዛረብ ከኣ ብሰነድ ክትሓዝ ኣለዎ። ትግራዋይ ካብ ኦሪት ዘፍጥረት መንቀኘኘት ናይ ኤሪትራ ኢሉ ዝተፈጥረ ጉሪላ ጸግዒ ኣብ ገረብ ዝበቁል ኣሎ ግናይ ዝበሃል ልክዕ ከምኡ። ኣነ እዚ ህዝባዊ ወያነ ሓርነት ትግራይ ካብ ዝምስረት ኣብ ኤሪትራ ዝተበደለ ግፍዒ እንተዝነግረኩም ኣብ መዓልቲ 1000 መጽሓፍ ክጽሕፍ ትኽእል እየ። ጥራይ ኣብዚ ከባቢ ናይ ባድመ የሎ። ባድመ እኮ ባድመ ሕምብርቲ እዩ ዝበሃል። ደቂ ሕምብርቲ እኮ እዮም መስረቱ። ሽዱሽተ ሰብ እዮም መስሪቶም። ዴዳ ላዕላይ ዝበሃል ኣሎ፣ ዴዳ ታሕታይ ዝበሃል ኣሎ። ደንበ ሕምብርቲ ዝበሃል ኣሎ። ሽላሎ፣ ሓበላ፣ እዚ ኩሉ እዚ ካብ ከበሳ ዝመፀ ሕብረተሰብና እዩ። ሕጂ ንሕና ኩሉ ግዜ ክንፈልጦ ዘለና ካልእ ምግራህ ኩሉ ግዜ እንታይ እዩ? ክትግራህ ተፈጥራዊ። ግን ብፍላይ ኣብ ቀዳማይ ዓለም ከለኻሲ ገርህ ክትከውን ከይትሓስቦ የብልካ። ኣነ ናብ እንዳ ትግራይ ክኸይድ ከለኹሲ ካልኣይ ገዛ እዩ፣ ሳልሳይ ገዛ እዩ ዝብልኹም እዚኦም ኤርትራውያን መስለኩም? ወይ ኣብዚ ናይ በዓል ሰልጠነ፣ ኣብዚ ናይ በዓል ኣናፊለስ ሞስኪቶ ኣትዮም ንሕና ገኣዝ ኢና ኣሕዋት ኢና ገለ ተዋሊድና ዝብልኹም መስለኩም? እታ ኣብ ቃሩራ ዘላ እያ ኣዴኻ፣ እዛ ብድሕረይ ዘላ ትሪኣ ኣለኻ፣ እታ ተዓሚማ ዘላ፣ እሳ ዋጋ ከፊላትልካ። ክትሕግዛ ደሊኻ ንዓ ኢኻ ክትሕግዝ ዘለካ። ሕጂ ክተኽብራ ንዓ ኢኻ ከተኽብራ ዘለካ። ኣዴኻ እሳ እያ እምበር ካልእ ኣደ የብልካ። እሳ እያ ሓብትኻ፣ ካልእ ሓው የብልካ። እዚኦም የብሎም፣ እዚኦም ከምዚ ኢኹም፣ እዚኦም ንዓና ስጋብ ድደልዎም እንተዘይኮይኖም፣ ዋላ ንሶም ኣሕዋተይ ኢልካ እንተኣሚንካ እንተሪኢኹሞም ሕጂ ማለት እዩ። ብሃይማኖት ዝመጽእ ዘሎ ጎስጓስ ራእዩ። ካበይ እዩ ዝመጽእ ሰብ? ሓደ ሼክ እድሪስ ዝበሃል ኣብዚ ዝተፋሕፈሐ ሪኢኹም? ሓንቲ 660 ኣድሓነት ድያ ወላ መን ኢኹም ትብልዋ? ሓንቲ ኣላ ኣብዚ። ዝረኣኹሞም ሪኢኹሞ ዶ? እሳ ንገዛ ርእሳ ዝተጸለለት ኮምፓሳ ዝሰሓተት ዕምባባ ፍየሩ እንዳገበርካ ነቶም ኣስላም እዮም ኢልካ ብቴሌፎን እንዳደወልካ እዚኦም ዓጋመ እዮም። ኣነ እተን ኣብኡ ዝዛረባ ኣዋልድ፣ እቶም ኣብኡ ዝዛረባ ኣወዳት ኤርትራውያን ኮይኖም ብዛዕባ ምስልምና ከምኡ ኢሎም ዝዛረቡ ኣነ ኤርትራዊት ኣደይ ትወልድ ኣለኹም። ኣነ 10 ኢድ ኣለኒ፣ 10 ናይ ምስልምና፣ 10 ናይ ክርስትና ኢና። ኣነ ኣድዓዲ እየ ዝፈልጦ። እሞይ ሓትነይ እንዳበልኩ ዳዓበኹ ብዛዕባ ሃይማኖት ኣብ ኤሪትራ ዘሎ፣ ብዛዕባ ናይ ምስልምን ብዛዕባ ናይ ትግራይን ዝኾነ ሰብ ንዓይ ክነግረኒ ወይ ዝኾነ ሰብ ንዓይ ክምህረኒ ዝኽእል ኣነ ኣዲኡ ብሓራሳ ዳዓበደ ጥራይ። ኣብ ኤሪትራ ሃይማኖት ናይ ግሊ እዩ፣ ስጋብ ሕጂ ናይ ግሊ እዩ። ንይምሰል ኢለ ኣይኮንኩን፣ ግን ናይ ግሊ ይኹን ቅድም ንዑ ዝሰዓረ ግን ድሕሪ እሞይ ሓትነይ። ኣነ ንጽልኢ ኢለ ኣይኮንኩን፣ ንገለ ኢለ ሓትነታት ኣለዋና። ኣነ መርየም በላ፣ ሓጃ በላ፣ ሓትነታት ኣለዋን፣ ኣሞታት ኣለዋን። እዚአን ኣሞታተይ ሓትነታተይ ጉሒፈስ ኣብ መቐለ ዘላ ኣደይ ለፈሽ፣ ኣደይ ቀለሽ፣ ኣነ ሓፍተይ ኢኺ፣ ሓፍተይ ወሊደ ተዋሊደ ክብላ፣ ብሄን ገይራ እታ ትማሊ ነደይ ዝሰጎጎት፣ ብሄን ገይራ እታ ትማሊ ነደይ ዝቐተለት፣ እታ ትማሊ ንብረታ ዝዘመነት ከመይ ገይራ ሓፍተይ ትኮን? ኣሞይ ክሒደ። እዚ ሕጂ እንታይ እዩ? ሓደ ካብቲ ጃንዳ ናይ ትግራይ እዩ። ተጋሩ ከዓ ነዚ ናትና እንድሕር ክቦታትና ኮይኖም ንኦሮሞን ኣምሓራን ባእሲ ዘይነበረ ከምኡ ገይሮም ፈጢሮም። ሕጂ ንሳቶም ከምዚ ዝረኣኹሞም ካብ ናብ ሰብ ናብ እንስሳ እዮም ዝቐርቡ። በላሕቲ ኣይኮኑን። ሕጂ ኸዓ ንሕና ንዕኦም እቲ ንሳቶም ከይንደግሞ፣ ንሳቶም ዝገብርዎ ዘለዉ ኣባና ኣይስርሕን እዩ። ኣብ ሓደ ሓደ ግን ሓቂ ከይመስለኩም። ሓደ ሓደ የዋህ ይስኣን እዩ። ሓቂ ከይመስለኩም። እዚ ዝግበር ዘሎ ጃንዳ ናይ ዓጋመ እዩ። ሃይማኖት ኣብ ፌስቡክ ኣይስበኽን እዩ። እዚ ትፈልጥዎ ዘለኩም። ሃይማኖት ምስክርነትካ ኣብ ፌስቡክ ኣይኮንካን። ጸሎት ክትገብር ትኽእል ኢኻ፣ በብቋንቋኻ፣ በብሃይማኖት ጸሎት ክትገብር ትኽእል ኢኻ። ብዛዕባ መጎተ ሃይማኖት ኣብ ፌስቡክ ግን ኣይፍቀድን። እዚ ኣብ ኤርትራ ይሰርሕ። ዋላ ኣብ ገረብ ኮንካ ከማን ብዛዕባ ሃይማኖት ኣይንማጎትን ኢና። ዋላ ኣብ ጽላል ገረብ ኮይንና፣ ዋላ ኣብ ውሽጢ ገዛ ኮይንና። እዚ ኩሉ ዝግበር ዘሎ ጎስጓስ ናይ ሃይማኖት እንተሪኢኹሞ መሰረቱ ኦሪጂን መበቆል ናቱ ናይ ትግራይ እዩ። ተጋሩ እዮም። ደይ ሙስሊም ሙስሊም ይብላኹም። መስሊመን ክርስትና ከም ዝቐየራ ነግራኹም። ሕስው ኣቢለን እዩ። እዚ ህዝቢ ኤርትራ ከተቕልበሉ ዘለካ። ትግራዋይ ዘተኣታትዎ ዘሎ ኣባናይ ነዚ ኸዓ ብደቂቕ ኣብ ስምዒት ኣቲኻ ስላማይ ተጸሪፉ ኢልካ ኖ። ተጣባቂ ናይ ክርስትያን ኮይኑ ዘሎ ትግራዋይ ሪኢኹም ሕስው ኣቢሉ። መስላም ክነጥፍኦም ኢና። ሳሙኤል ዓጋመ እዩ ዝገብር ዘሎ እስራኤል ዘሎ ዓጋመ እዩ። ንረብሓ ትግራይ እምበር ንረብሓ ኤርትራ ብዛዕባ ክርስትና ቤተክርስትያን ኣይፈልጥን እዩ። ክንፈልጦ ዘለና እዚ ዓጋመ እዩ። እዞም ጃንዳ ናይ ዓጋመ ኣሎ። ካብ ኣኽራሪ ምስልምና ናብ ክርስትና መፅኡ ሓሶት። ካብ ኣኽራሪ ክርስትና ናብ ምስልምና መፅኡ ሓሶት። ይሄ ክርስቶስ ውለድ እምበር ኣይወልድን ዶ? ይሄ መሓመድ እዩ ንፁህ ዶ? መሓመድ እዩ ከምዚ ዶ? ኖ፣ እንታይ ምልከተካ? እመን ንፈጣሪኻ። ግን ነቶም ሓደ ሓደ ስምዒት ኣቲኹም ከይትምልሱ እየ ዝዛረብ ዘሎ። ኣብ ሃይማኖት ዝኾነ ሰብ ጣልቃ ክኣቱ ዋላ ኣብ ቪውስ ክገብር ከማን ሃይማኖት ክብሪ ኣለዎ። ሃይማኖት ስለ ዝቐየርካ፣ ሃይማኖት ስለ ዝፀረፍካ፣ እዚ ብኡ ዝመፅእ ፅድቂ የለን። ሃይማኖት ሓደ ኣዝዩ ካብቲ ተኣፋፊ እዩ። እዚ ከዓ በዚ ዝፈተኑና ኣቦታትና ካብ በዓል ግዜ እዚ ሃይለ ስላሴ ሒዞም ስጋዕ ሕጂ ከዓ ተጋሩ ዝሰርሕሉ ኣለዉ። ኣብዚ ፌስቡክ ዝግበር ዘሎ ናይ ሃይማኖት ከዓ ዝኾነ ኤርትራዊ ሓቂ መሲልካ እቲኦም ኣኽራሪ መፂ ዶ፣ እዚኦም ነዚ ፀርፉ ዶ፣ እዚ ምፅሉ ጃንዳ ናይ ትግራይ ዘምፅኦ እዚ ማሕበር ለማኖ ትግራይ ዝተለኣኹ ውዲዳት ደየቕሽሽቲ ክንደይ ኣለዉ ተጋሩ ኣብቲ ቤተክርስትያን። ፅባሕ ከማን ብዛዕባ ሓደ ቀሺ ከምፀልኩም እየ። ቀሺ ይኮነን ግን ብዛዕባኡ ከምሰልኩም እየ ፅባሕ። ስለምንታይ እዮም ሕጂ እዚኦም ተጋሩ ኣቕሽሽቲ ናይ ኤርትራውያን ኮይኖም እዮም ዝመፁ? ቅሽነት ግን ይብሎም። ነቲ ሃይማኖት ናይ ኤርትራ ንምዕናው ሕጂ ቅሽነት የብሎም። ሕጂ እንታይ ኢኻ እዚኦም ኣቕሽሽቲ ናይ ክርስትያን እንታይ ይብሉ? ሕጂ ከምዚ ግበር፣ ከምዚ ግበር፣ ከምዚ ግበር ኢሎም ይዛረቡ። ሕጂ ዝኾነ ኤርትራዊ ኣብ ከምዚ ኣተኩሮና ንቕሓትና ክብ ኣቢልና ነንሕድሕድና ነተሓቋቑፈሉ፣ እቲ ናይ ቀደም ባህልና፣ እቲ ናይ ዘለኣለም ዝኾነ ታሪኽና ንዕቅበሉ ደኣ እምበር ኣብ ፌስቡክ ብዛዕባ ሃይማኖት ክትሓርቕ የብልካን። ብዛዕባ ሃይማኖት ስብከት ከ እዩ። ንዓ ናባይ እመን ዝብል ሃይማኖት ኣብ ምስልምና የለን። ሓሳዊ ጥራይ ይኹን ዝብል። ንዓ እመን ዝብለካ ክርስትያን የለን። ሓሳዊ ጥራይ። ነፍሲ ወከፍ ሰብ ንልቢ ክኾነና ሃይማኖት ብምስትውዓል ትኣትዎ፣ ብምስትውዓል ትኣምነሉ። ንስኻ ነቲ ዝኣመንካሉ ከዓ ብክሳድካ ትስየፈሉ እምበር ንግሆ ንግሆ ምቕያር ሃይማኖት ጣቋ ድሎ። ኣነ ሎሚ ጴንጤ ኮይነ ፅባሕ ከኒሻ ክኸውን፣ ፅባሕ ከኒሻ ኮይነ ድሕሪ ፅባሕ ካቶሊክ ክኸውን። ሕጂ ፅድቂ ደምፅእ ኣለኹ መስለኩም ሓይጣት። እምነት ዘይብሉ ኸ እንታይ እዩ? ልክዕ ዘለቕለቕ እንዳለ እዩ ዝነብር። ኣስላማይ ነይረ ክርስትያን ኮይነ ብለካ ሓሶት እዩ። እስልምና ናይ ኤርትራ ምስ ካልኦት ምስልምና ከይተወዳድርዎ። ክርስትና ናይ ኤርትራ ምስ ካልኦት ክርስትና ከይተወዳድርዎ። ንሕና ምስ ባህልና ዝተሰረተ ሃይማኖት ኣለና። ምስ ባህልና ዝተሰረተ ባህሊ ኤርትራ ኣብ ዓለም እቲ ዝመቀረ፣ እቲ ዝሓየለ ባህሊ ኤርትራ ፍቕሪ እዩ። ባህሊ ኤርትራ ዋላ ሰብ ቀቲልካ ሕነ ዘይፍዶ እዩ። ጋርን ጓልን ጌርካ ኢኻ ትድበስ። ደበስ ገንዘብ ረኺቡ 20,000 30,000 ገንዘብ ከይዱ ደረክብ። እዚ ባህልና እዩ። ኣብ ሃይማኖት ምስልምናን ክርስትናን ከዓ ብፍቕሪ ዝነብር ሓደ ኣዝዩ ዓብዪ ካብ ዓለም መወዳድርቲ ዘይብሉ ኣብ ኤርትራ እዩ። ኣሜሪካ ነዚ ክትደሊ 150 ደልያ ኣይትረኽቦን። ቻይና ነዚ 300 ዓመት ደልያ ኣይትረኽቦን። ሕጂ ኣብ ንሕና ተሪፍና ዘሎ መጀመርያ እቲ እንኮ እንታይ እዩ? ኣብ ዓድና ከይድና ወነንቲ ዓድና ምዃና እዞም ኣብ ዲያስፖራ ዘሎ ከይድና እቲ እንኮ ተሪፍና ዘሎ እዚ ተዘይኮይኑ እዚ ዝግበር ዘሎ ኣብ ፌስቡክ ናይ ፅሉላት ሰብ ተጨነቐ ኣብ ፌስቡክ ከይዱ ድሓሚ፣ ሰብ ተጨነቐ ኣብ ፌስቡክ ከይዱ ድፃረፍ እሱ ይኮን። ንሕና ከም ህዝቢ ኤርትራ ኣብቲ ንእከበሉ ኣኼባ፣ ኣብቲ ንራኸበሉ ገዛ፣ እዚ ገዛ እዩ ኣኼባ እዩ። ኣብዚ ክብሪ ዘለዎ ክኸውን ኣሎ፣ ኤርትራዊ ክብሪ ዘለዎ፣ ኤርትራዊ ከዓ ባህሊ ዘለዎ ክኸውን ኣሎ። ነዚ ንሕና ንእከበሉ ኣኼባ ወይ ከዓ ሩም ወይ ከዓ ነዚ ገዛ ሆል ንበሎ ኣዳራሽ ንሕና እንታይ ክንገብር ኣለና? ብዛዕባ ባህልና ከይትንከፍ፣ ሃይማኖትና ከይብከል። ሓደ ኣነ ክርስትያን እየ፣ ሓደ እስላማይ ከቃልሎ ገለመለ ኤርትራዊ ኣነ ኣይፍቅደሉን እየ። መን ኮይኑ? እንታይ ዝኾነ እዩ? ክብሪ ዘለዎ ሃይማኖት እዩ። ንሕና ኣብ ሓደ መስጊድ ጤል ንበልዕ፣ ኣብ ሓደ ቤተክርስትያን በኪዕ ንበልዕ። እዚ ናትና እዩ። እዚ ከዓ ዕውትና ናብ ናጽነትና እዚ እዩ። ታሪኽ እንድሕር ንፈልጥ ኮይና ኩሎም ኣቦታትና ራእይዎም ሻሂ ለበን እዮም ዝነብሩ። ሰበይቱ ክርስትያን እንተኮይና ክርስትያን ኣይነበረን። እዚ ከማን ድሕሪ መግዛእቲ ናይ ቀደም ዝነበረ ናይ ገዛእትታት ትግራይ ተዘይኮነ እምበር ከምኡ ኣይነበረን ኣብቲ መፅሓፍ እንድሕር ኣብ ታሪኽ ናትና የለን። እስልምና ስለምንታይ ተመስሪቱ፣ ስለምንታይ በየን መፅኡ፣ እንታይ ብሰላም ነብር፣ ብፍቕሪ ዝነብር። ኪድ ሳሕል ኪድ እሞ ሕጂ ኣውሎኻ ማርያ ጸላም ማርያ ቀያሕ ትብሎ ኪድ በጊዕ ሓርድልካ እዮም ብላዕ። ከይዳው ጸባ ቅርቡልካ እዮም ስተ። እዚ ሕጂ ኣብ ኤሪትራ እምበር ኣብ ካልእ ሃገር ዘይትረኽቦ። ንሕና ከዓ ኣብዚ ብዛዕባ ጃንዳ ወያነ ተሪፍና ዘሎ፣ ኣነ ትግራዋይ ሓወይ ኢሉ ዝጉስጉሰካ፣ ንትግራዋይ እንድሕር ግዜኻ ትማኸነሉ ኮንካ፣ ኖ፣ ብሕጂ ሓውኻ ኣይኮነን፣ ቀደም እውን ሓውኻ ኣይነበረን። ዋላ ተጠኒሱ ዘሎ ትግራዋይ ግን ናይ ኣቦኡ ይገድፍ፣ ናይ ሓውኻ ኣይኮነን። ሓወይ ክኸውን ኢልካ ብእምሮኻ ከይትብል። ትግራዋይ ኢትዮጵያዊ ምዃኑ እመን፣ ጎረቤትካ። ሓልፈሉ፣ ሕለፈሉ፣ መዓት ንጸልእ ኮይኑ። ከብትም ይሃብትም። ክጠፍእ፣ ዋላ ከም ዳይናሶር ይጽመም። ዘገድሰና ኣይኮነን። ኣብ ጥቓና ዘሎ ንሕና ዋላ ብሓዊ ክቃጸሉ ኣይግድሰና። ሰላም ክነብሩ ጽቡቕ። ንሰላምና ድዘርጉ ግን ንሕና ኣእዳውና ጣሚርና ትም ኣይንብል። ኣእዳውና ጣሚርና ትም ዘይንብለሉ ምኽንያት ግን ኣብ ሃይማኖትና ክኣትዉ ከሎ ዓገብ፣ ኣብ ባህልና ክኣትዉ ከሎ ዓገብ፣ ኣብ ታሪኽና ክኣትዉ ከሎ ዓገብ። እዚ እንተዘይኢልና ግን ንሕና እንታይ ገዛና ንድፍር ኣለና። ስለዚ ብፍላይ እቶም ናይ ሓሶት ፕሮፓጋንዳ ዝሰዱ ዘለዉ ከም ሃይማኖት ኣምሲሎም ከም ገለ ኣነ ኣሚነ እየ ኣላሁ ኣክበር ሰብ ቅተሉ ድየ ሰሚዐ ሓንቲ ኣላሁ ኣክበር ስጉምቲ ክትወስድሉ ኣለኩም። ኣላሁ ኣክበር ስጉምቲ ክትወስድሉ ኣለኩም። መን እያ እዚኣ? እስላማይ ካብ ዝኸውን ሲ ክሳደይ ክቁረፅ ኣለኒ ኢላ ትዛረብ ነበረስ ከመይ ኢላ ሕጂ ኣላሁ ኣክበር ንመን እያ? ንዓኣ ውልቃዊ ህይወታ ከተርዊ ንመን እያ ትሰደላ? ንመሓመድ ንእድሪስ ከይዳ ትቕተላ ባዕላ። ከምዚ ከይትጋገዩ። ኣስሊማ እያ እሞ ሓብትና ኣስላመይቲ ኣይኮነትን፣ ሓብትኹም ኣይኮነትን። ኤርትራዊት ጥራይ ብሃገራዊ መንነት እመን ኣላ። ኣላሁ ኣክበር ኢልካ ንሰብ ክተቕትል ናይ መን እያ እዚኣ? ካበይ ኣምፂኣቶ እዚኣ? እስላማይ ይቐትል ዝብል ሕጊ ኣሎ ድያ ኣብ ኤርትራ? ሕጂ እዞም ኣብ ሊብያ ኣብ ሰሃራ ዝሓርዱ ኣስላም ዝመስለኩም ሰባት ኣለዉ ብዙሓት። ጅሃዲን እዮም እዚኦም፣ ኣስላም እዮም ገለ ኣይኮኑን። ኣስላም ኣይኮኑ፣ ክርስትያን ኣይኮኑ። እዚኦም ሰብ ገንዘብ፣ ሰብ ሓሽሽ እዮም። ዕሱባት ምዕራባውያን ዝሰደድዎም፣ ስራሕ ኣልቦ ዝነበሩ ዝጠፈሹ፣ ብገንዘብ ዝእለዩ። እስልምና ኣሚኖም ንክርስትና ዝጸልኡ ገለ ከይመስለኩም። ወይ እስልምና እዩ ዝሓርድ፣ ብሴፍ እዩ ዝቆርጽ፣ እዚ ንዓለም ከባልዑ ደልዮም። እስላማይ ብክሳድ ሕረድ ዝበለ የለን፣ ዝሓርድ ከ። ኣብ ኤሪትራ ብክሳድ ዝተሓርደ ርእየ ይፈልጥ፣ ሰሚዐ ይፈልጥ። ክርስትያን እውን ብኻራ ዝቐተለ ዝሓርድ የለን። ስለዚ የለ ኣባይ ዝበጽሐ ወለዶ ኣነ ክዕቁቦ ይደለን። ኩሉ ግዜ ኣነ ኣብዚ ምዕራብ ኣለና፣ ኣብዚ ስደት ካብ ትግራወይቲ ኣምሓረይቲ ኣነ ምሳያ ትመሳሰል ዶ ብሃይማኖት ዶ ገለ ኢልካ ትሓቁፍ። ኣነ እታ መርየም ትበሃል ሓጂ ሓብተይ ሒዘ እየ ዝኣቱ። ሓብተይ እውን ንኣረጋዊ ኣይሂብን እየ፣ ጭርሖ ናይ ሄኖክ እዩ። ንኣረጋዊ ኣይሂብን እየ። ሓብተይ ንእድሪስ ንመሓመድ ሂበ እየ ደፋንዋ ሓብተይ። ሓዋ ኣብዚ ኣርባዕተ ነጥቢ ጌርካሉ ንስኻ ክትኣምነሉ ዝግባኣካ ህዝቢ ኤርትራ ኣብዚ። ድሕሪ እዚ ካልእ ዘረባ ከተምጽእ እንድሕር ትኽእል ኮንካ፣ ኖ፣ ኖ፣ ትጋገ። ገለገሌኹም እቲ እስላማይ ዝቐርበኒ፣ ካብ እስላማይ ኢትዮጵያዊ ዝቐርበካ ንዓኻ፣ ኣዴኻ ዝሓረደ፣ ኣዴኻ ዝቐተለ፣ ኣበይ ኢኻ፣ ካበይ ኢኻ ኣምጺኻዮ እዚ? ከምኡ ኢሎም ዝጉስጉሱ ኣለዉ፣ ሓቂ ከይመስለኩም እዩ። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ምናልባት ምስ ብጾትና ተዘራሪብና ካልኣይ ክፋል ዘድልዮ እንተኾይኑ ክንደግሞ ኢና። እንተዘይኮነ ግን እታ ርእሲ ናይ ሎሚ ምሸት እንታይ እያ? ሸሓጢ ሰብ ወይ ከዓ ትግራዋይ ኢልናዮ ኣለና። ጥዑም ይዛረብ። ስጋብ መዓስ እዩ ግን ጥዑም ዝዛረብ? ምስ ጸገሞ፣ ምስ ሸገሮ፣ መዕቆቢ ምስ ሰኣነ፣ መዋጻጽኢ ምስ ሰኣነ፣ ኣሕዋት ኢና፣ ኣሓት እንዲና፣ ወሊድና ተዋሊድና፣ ኣታ ኣሓት እንዲና፣ ኣታ ኣሓትኩም እንዲና፣ ቋንቋና ሓደ እንድዩ፣ ሃይማኖትና ሓደ እንድዩ፣ ኣታ ምሳኹም እንዶ ተውስር፣ ኣታ እንታይ ብል ገበርና ኢና፣ ኣታ ብዙሕ ህዝቢ እሞ እኮ ብስሩ እኮ ከምዚ እዩ፣ ኣነ እኮ ብስሩ እየ፣ ኤርትራ እኮ ብስሩ ኣሕዋትና እኮ እዩ፣ ብስሩ እኮ ከምዚ እዩ፣ ሓማሸን ኢና ንዓና ከምኡ ትገብሩና ድሉ እሞ፣ ብስሩ እኮ ከምዚ እዩ፣ ንሕና እኮ መንግስቲ ኤርትራ ኣይወረረን እምባ፣ ኤርትራ ኣይወረረትና፣ መን ደኣ? ኢሳያስ እዩ ወሪሩና። ኢሳያስ ናይ መን ሰራዊት ሒዙ ወሪሩኩም? ናይ ቻይና? ናይ ካናዳ? እዚኦም እዮም እቶም ምሁራት ናይ ተጋሩ። እቲ ምስልይነት ናይ ዓጋመ። እሶም ኣንጻር ኢሳያስ ዝዓጠቕዎ ዕጥቂ ከም ዝነበረ እዮም ዝነግሩኻ ዘለዉ። ኢሳያስ ክድምሰስ፣ ሰውራ ኤርትራ ክድምሰስ፣ ህዝቢ ኤርትራ ክባታተን፣ ህዝባዊ ግንባር ስነ ሓሳብ ህዝባዊ ግንባር ክድምሰስ፣ እዚ ከም ዝነበሮም ኣጀንዳ እዮም ዝብሉ። ንሕና እኮ ኤርትራ ኣይወረረትናን ኢሉ ብኣሞ ይዛረብ ነይሩ ስዩም ትርኩስ። እዋ። እዚ ስብሓት ጋዕጋዕ ትብልዎ ሰብኣይ ከዓ፣ ኢሳያስ እኮ ሓላፍነት እንተሂብኩምኒ ንኢትዮጵያ ክመርሕ ዋላ ሓንቲ ሰውራ እዚ ኣይደልን ይብለና ነይሩ። እዚ ንትግራዋይ ደስ። ንኢትዮጵያውያን ክመርሕ እንተዝደልሲ፣ እታ ከብኪቡ ኣዲስ ኣበባ ትብል። Never ever። ኣጀንዳ ስለ ዝኾነ ንሕና ኢሳያስ ኢና ንጸልእ። ኢሳያስ ድዩ ተሰጒጉ ካብ ኣዲስ ኣበባ? ኢሳያስ ድዩ ተደብዲቡ ባረንቱ? ኢሳያስ ድዩ ተደብዲቡ ተሰነይ? ኢሳያስ ባረንቱ ተሰነይ ብምሉእ እዚ። መን እዩ ደብዲብዎ? ኢሳያስ። ኢሳያስ ኣብኡ ድዩ ነይሩ? ኣበይ ድዩ ነበር? እንታይ ትገብር ኢኻ ሓጀር? ናይ ኢሳያስ ድዩ? እዚ ናይ ባሮንቱ፣ ናይ ሻምብቆ፣ እዚ ብምሉኡ፣ እዚ ናይ ቢንቢና ካርካሻ፣ ናይ ኢሳያስ ድዩ እዚ ንብረት እዚ? እዘን ጥሪት ኣብኡ ተወሰዳ ናይ ኢሳያስ እየን? ናዝሬት፣ ጎንደር፣ ጎጃም ዝነበሩ 90,000 ህዝብና ናይ ኢሳያስ እዮም እዚኦም? ኢሳያስ ድዮም እዚኦም? ደንቆሮ ህዝቢ ትግራይ ከምኡ እዩ ዝመስሎ ሰብ ኣሎ። ንሕና ርሳዕቲ ኣይኮንናን። ታሪኽና ከዓ ብወርቂ ቀለም ፅሒፍና ድሕሪ ደጊም፣ ድሕሪ ገይም ዝገበሩ ትግራዋይ ሕጂ እውን ገይም ዝገበሩ ሃገር ኣለካ፣ ሃገር ህነፅ፣ ሓው ኣለካ፣ ጎንደር ኪድ፣ ሓው ኣለካ፣ እዞም ካብዚኣ ንላዕሊ ሓው ኣለኒ ትግራዋይ ብሰሜን ዝብለኒ ሰብ ከይህሉ። ጎረቤት ኣለኒ ኢልካ ተዛረብ። ሓው ዝበሃል ኤርትራዊ የብልካን ትግራዋይ፣ ንሕና ከዓ የብልናን ትግራዋይ። እዚ ዝኾነ ኤርትራዊ ግን ኣብ መስመር ክሕዞ ክጥንቀቐሉ ኣለዎ። ሽም ብቋንቋ ልገብጋ ብህይወትካ ኣይትጣላዕ ዝበሃል ነገር የለን። ደቂ ክልተ ኣሕዋት እዮም እስራኤል። ሓደ እስራኤል እሞ ይቕተል ፍልስጤማውያን፣ 70 ቀተለ ሞርታር ናይ እስራኤል ይሓድር እዩ። እዚ ከምኡ ጌርካ ውሰድ። ስለዚ እዚ ንወዲ ንሕና ኩሉ ግዜ ክንልበመሉ ዝግባእ ምስኪንኪን ተበሉ ተጋሩ ሕጂ ኣሕዋትና እዮም ገለ መለ። ኣባና ኣብኦም ስለ ዝተዘርአ ኣባና ከኣጉድዎ ዝተሓስቡ ኣብኦም ከዓ ዝተኣጉዱ ሰብ ክዓጽድ ኣለኹም ረኣዩ ኩሉ ግዜ እወ ኣለኹም ረኣዩ። ሕጂ እውን ገና ስርዓት ዓድዋ ቅድም ንመን እዩ ዝቐትላ እንድሕርኩም ንተጋሩ ስልጣኑ ኣይሂቦምን እንተሂብዎም ሓደ እዩ እንተዘይሂብዎም ሓደ እዩ ለኪምዎም ክኸይድ ኣሎ። መራሒ ትግራዋይ ኣሎ የለን። ብዛዕባ ህዝቢ ዝሓስብ የለን። ክቕተል እዩ ክቕተል እዩ፣ ከነድድ እዩ ክነድድ እዩ፣ ክዓኒ እዩ ክዕኒ እዩ። እዚ ናይ ስትራተጂ ስለዝኾነ ተለኻኺምካ ጥፋእ እሞ ተለኻኺሞም ጋሕ በሎም ኣይግድሰናን እዩ። ግን ኣብቲ ሕውነት ግን ስጋዕ ዝደልዎም እንተዘይኮይኖም ሓው ትግራዋይ ዝበሃል ኤርትራዊ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ልዕሊ ኩሉ ኸኣ ኣዝየ ፍትውትው እቲ ንሕና ንብሎ ኩሉ ሻዕ መሳርዕኻ ጥራይ ዕጥቅኻ ዕጠቕ። እንታይ እቲ መሳርዕ ዕጥቅታት ሕጂ? ሃገራዊ ንቕሓት፣ ሓያል ስነ ኣእምሮኣዊ ኣቃውማ ውዳቤታትካ። እዚ ጥራይ እዩ ሕይል ህዝቢ። ንሕና ተሪፍና ዘሎ ኣነ ኩሉ ግዜ እንታይ እዩ ንሕና ኣብ ጥራይ ንሕና ሰሪሕና ንውድኦ ካብ ደገ ምፂና ኢና ንሕና ኣብ ኤርትራ ህዝቢ ኤርትራ ወሓለ ጭዋ እዩ። ግን ንዓለም ምሉእ እናብራ እዩ። ብባህሉ፣ ብታሪኹ፣ ብትሕዝቶ ማዕድኑ ናይ ዘለኣለም ኣባ ሃሎ። ሃሎ፣ ሃሎ። መርሓባ፣ መርሓባ። ደሓን ዶ፣ ደሓን ዶ? መርሓባ፣ መርሓባ። እታ ዓረብ እንድያ ተኣብየን ዘላ። ከመይ ኢኻ? ከመይ ኣለኻ? ከመይ ኣለኻ? ኩሉ ሰላም እዩ ሓቢቢ። ሰላም እዩ፣ ሰላም። ኣታ ሽኮር ከመይ ኣለኻ? ቴንክ ዩ፣ ቴንክ ዩ ሓቢቢ። ከመይ ኣለኻ? ኩሉ ካብ ኩሉ መዓር። ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ደሓን ዶ፣ ደሓን ዲኹም? ኩሉና ደሓን ኢና፣ ሰላም እብሉኻ ኣለዉ። ይሃብኩም፣ ደሓን ይሃብኩም። ኣሜን፣ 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 ኣሜን። ኣይ፣ እወ፣ እንታይ ትብል ዝነበርካ ሕጂ? ኩሉ ሓቂ ኢኻ ትዛረብ ዝነበርካ። ካብ ዘረባኻሲ ሓንቲ ሕልኽላኽ ያዕኒ ዘለዎ ኣይትወፅን ካብ መልሓስካ፣ ካብ ኣፍካ። ሽኩረን፣ ሽኩረን፣ ሽኩረን። ኩሉ ሓቂ እዩ፣ ወላሂ፣ ኩሉ፣ ኩሉ፣ ኩሉ ሓቂ እዩ። ሕጂ እንታይ ኣሎ መስለካ? ንስ ሕጂ ፈለማ እቲ ውግእ ክጅመር ከሎ እዞም ጭፍራ ዓጋመ ንሕና ካብ ሃዝቦሞ ክሳብ ሽሚጃራ መብዛሕቶም ያኒ ህዝቢ ትግርኛ እዮም። ያኒ ኣብኡ ኣብቲ ዶባት መብዛሕቶም ዘለዉ ኩላህና ኣሎና፣ ኩሉ ብሄር፣ ክልተ ብሄር ኢና ዘሎና፣ ግና መብዛሕቶም ንሳቶም እዮም። ሽዑ እንታይ ይገብሩ ነይሮም? ብከቢድ ብረት ሓንቲ ገዛ፣ ሓንቲ ዓዲ ካይሃረምዋ፣ ሓንቲ ገዛ ካይሃረምዋ፣ ያኒ ዝገደፍዋ ገዛ የብሎምን። ኣብኡ ክንደይ ቆልዑን ሰበይትን እዮም ተዘቒጦም ሞይቶም። ሕጂ ደኣ ሽዑ ደኣ ኣሕዋትና እዮም ዘይብሉ ደኣ። ሽዑ ደኣ ትግርኛ እዮም ዘይብሉ ደኣ። ዚና ደኣ ያኒ ሃዳፍ ናታቶም ዕላማ ንኩሉ ህዝቢ ኤርትራ እዩ፣ ብዝያዳ ትግርኛ ምውቃዕ እያ ነይራ እታ ሽዑ ዝነበረት ኩሉ ግዜ ዘላቶም ንሳቶም። ሕጂ መሕበኢ ንሳቶም ሕጂ ምስ ወደቁ ሲ ኣሕዋትና ኢና ገለ መለ ገለ ክብሉ ከለዉ ሲ ይገርመካ። ቁሩብ ኣይሓፍሩን ድዮም ትብል። ሽዑ ክንደይ ዓቃል ያኒ መንግስቲ ኣሎና ይመስለካ። ንሳቶም ዓድታት ክሃርሙ ከለዉ፣ ዓድታት ክሃርም ከሎ ገዛውቲ ፈሪሱ ሰብ ደሓን እንተተሪፉ፣ እቶም መንግስትና ኣቶ መከላኸሊ ሰራዊት ናህና ያኒ መዳፍዕ ክትኮስ ከሎ ያኒ ግብረ መልሲ ሰብ ደሓን እንተኮይኑ፣ ገዛውቲ ሰሪፉ ሰብ ደሓን እንተኮይኑ እንታይ ይገብሩ ነይሮም? እወ ኣብቲ ግንባራት ይወቅዑ ነይሮም። ያኒ ኣብ ህዝቢ ኣብ ዓድታት ኣይሃርሙን። ሰብ እንድሕሪ ተሃሪሙ፣ ሰብ እንድሕሪ ወይ ተሰሚዖም ከምታ ንሳቶም ዝገበሩ ይገብሩ ነይሮም። ሕጂ ሲ ሽዑ ያኒ ሽዑ ካብ ዛላምበሳ ክሳብ 72 ክሳብ ዝብልዋ ሰራዊት ካብ ባድመ ክሳብ ትመፅእ ካብ ዛላምበሳ ድፍእ ምስ ኣበሉ ንሸነኽ ሰንዓፈ ኣብኡ ስቕ ኢሎም ኣብ በዓቲ ዝፀንሑ ሰባት ኩሎም ረሺኖሞም፣ ሰላማዊ ሰባት ረሺኖሞም። ሽዑ ደኣ ትግርኛ እዮም፣ ኣሕዋትና እዮም፣ ኤርትራውያን ኩላህና ኣሕዋት ኢና ዘይምበሉ እየ ዝብል ኣነ። ሕጂ እዚኣቶም ካልኣይ ከዓ ያዕኒ ታባ ባድመ ምስ ሓዝዋ ደሓን ባድመ ከመይ ገይሮም ከም ዝሓዝዋ ሰራዊት ናይ ኤርትራ ኣሰኒፎም ኣይኮኑን ዝሓዝዋ፣ ከመይ ገይሮም ከም ዝሓዝዋ ንፈልጥ ኢና። ሽዑ እቶም ኣቀሽትታት ናይ ወያነ፣ ሼኻት ናይ ወያነን ናህና ሼኻትን ኣቀሽትናን ያዕኒ እዚኣቶም ክንዓርቆም ኢና ኢሎም ተሲኦም፣ ንሳቶም ከምኡ ኢሎም እቶም ኢትዮጵያውያን ከምኡ ኢሎም ሕራይ ተባሂሎም ንሕና ሕራይ ምስ በሉ እቶም ሸኻትና ያዕኒ ቀሽና ከምኡ ሕራይ ምስ በሉ ባድመ ተታሒዛ ምስ ሰምዑ ኣብዮሞ። ሪኻ ክዳዕ ናታቶም ሰብካ ይመስለካ። እዚኣቶም ኣብ ዝኣተዉ ኣቲና ከነጥፍኦም ኣሎና። ካብ ዝኣተዉ ኣቲና ክንገድፎም የብልናን እዚኣቶም። እዞም ዘርኢ እዛ ሕማቃት ዘርኢ ኩሉ ሕማም ካብኣቶም ይመፀና። ኩሉ ቅጭቅጭ ዝበሃል ሕማም ካብኣቶም፣ ዓባቅ ካብኣቶም፣ ኤድስ ካብኣቶም፣ ኩሉ ሕማም ካብኣቶም ይመፀና። ሕጂ እዚኣቶም ጥዑያት ኣይኮኑን። ሽዑ ኣቱም ሰባት ያዕኒ ክንዓርቆም እዮም ባዕላቶም ተዛሪቦምናስ፣ ሕጂ ሕራይ ኢልና ንሕና ምስ ተላዓልና ባድመ ተታሒዛ ምስ ሰምዑ ኣብዮምና እዞም ሸኻት ናይ ወያነን ኣቐሽቲ ናይ ወያነን እዮም ተዛሪቦም እቶም ናህና። ሕጂ እዚኣቶም እዮም ቁሩብ ቁሩብ ያዕኒ ክብርትዑ ከለዉ እሞ ክመን ካባና ዝብሉ፣ ያዕኒ ቁሩብ ክትኸፎም ከላ እሞ ኣሕዋትኩም ኢና ዝብሉ ሕማቃት ዘርኢ ሕማቃት ሰብኡት እዮም። ሕማቃት ሰብ እዮም። ካብቶም ሓለፍቲ ናታቶም ያዕኒ ካብቶም ሓለፍቲ ናታቶም ኣባጊዕ ዝሕሉ፣ እዱግ ዝሕሉ ሓላዊ እዱግ ናህና 10 ግዜ ይበልፆም። ሓሰውቲ። ሕጂ ሲ ሓደ ተቃማሪ ወላ ሓደ ተቃዋሚ ዘሎ ከይመስለካ ሱቕ ኢሎም መብዛሕቶም ባዕላቶም ዘዋፍርዎም ወያነ ሓደ ዕሱብ ሓደ ዕሱብ ኣብ ቅድሚት ገይሮም እምበር ኤርትራ ሓንቲ ተቃዋሚ ሓንቲ ሓደ እንታይ ሽሙ የብላን። ሕጂ ንሕና ሓድነትና ካብቲ ዝነበረ ንላዕሊ ኣትሪርና ሰጢምና ያዕኒ ንዛ ዓዲ እዚኣ እዛ ሃገር እዚኣ ያዕኒ ብዘይካ ሃገራውያን ብዘይካ ይግደፋውያን ሰብ የብላን። ንሳቶም እዮም ዘምፅእዋ፣ ንሳቶም እዮም ዝተኸላኸሉላ፣ ንሳቶም እዮም ዝሃንፅዋ ዘለዉ፣ ንሳቶም እዮም ካብ ኮሮና ያዕኒ ዘድሓንዋ። ካብ ኩሉ ብዘይካ ያዕኒ ሃገራውያን ይግደፋውያን ሰብ የብላ እዛ ሃገር እዚኣ። እቶም ዝዛረቡ ዘለዉ ሱቕ ኢሎም እዮም ጅቦኦም ክመልኡ ደልዮም። ያዕኒ ግና ንሳቶም ንዓታቶም ያዕኒ ካይንድሃለሎም ካይንርስዖም ያዕኒ ኣብ ቀልብና ክንገብሮም ኣሎና። ፈለማ ፈለማ ያዕኒ ኣብ ባንዴራ ኣርባዕተ ጎበዝ ዶ ሰለስተ ጎበዝ ባንዴራ ዝረግቡ ዝነበሩ ነዚኣቶም ከነላልዮም ኣሎና እየ ዝብል ኣነ። ሓደ እዞም ስዋኣት ማስቲካ ኣይብልን እባ፣ ማስቲካ የውፅእን እባ ዝብሉ ዝነበሩ። ከምዚ መሰለ እዚኣቶም ኩሎም ዓጋመ እዮም። ከምዚ ዝመሰሉ እዚኣቶም ክነላልዮም ኣለና። ያዕኒ ኣፀቢቕና። ካልኣይ ከዓ ሓንቲ ጓል ዕውርቲ ክትርኢ ኣፀቢቓ ክትርኢ ዋላ እኳ ዘይትኽእልስ ባንዴራ ትቀድም ነይራ፣ ባንዴራና። ከምዚ መሰለ ሰባት እዚኣቶም ኣፀቢቕና ክንትኩረሎም ኣለና፣ ኣፀቢቕና ክነላለዮም ኣለና። ሕጂ ደሓን ካሊእ ገዲፍና ካሊእ ክዕልለካ፣ እቱ ዓብደላ ዓፋር ዝበሃል ዝዛረብ ነበረ፣ ንሱ ዓጋመ እዩ። ካብዚኣ ደዊለ ንስኻ ዓጋመ ኢኻ። ዓጋመ ንስኻሲ ደብረፀን ተስፋፀን ዘይነቐፍካስ ኣስያስ ኣፈወርቂ፣ ያዕኒ ጅግና ዝኾነ ሰብኣይ ባንዴራ ኣብ ማእኸል ኣስመራ ዘንበልበለ፣ ኣብ ማእኸል ሃገራ፣ ያዕኒ ምስ ዓለማ ዘንበልበለ፣ ያዕኒ ናፅነት ዘምፀአ ጅግና ሰብኣይ ክትነቕፎ ከተቃወሞ ተሓሳዊ ተዓጋመ፣ ንስኻ ዓጋመ ኢኻ እምበር ንስኻስ ኤርትራዊ ዘርኢ ዘሎካ ኣይኮንካን ኢለ ፀሪፈዮ። ዓድኻን ዓውድኻን ኣፍሊጥካ ተዛረብ ኢሉ። ያዕኒ ካሊእ መዓልቲ ምስ ደወልኩሉ። ሕጂ ኣብዚኣ ደሓን፣ ያዕኒ ሓሪረ እየ ኣብቲኣ ዘብለካ ዘለኹ እምበር፣ ያዕኒ ካሊእ መዓልቲ ብኣረስትኻ ከዛርበካ እየ ቀስ ኣቢለ፣ ደሓን ኣይትሓዘለይ፣ እንዳንጠርጠርኩ ይዛረበካ ኣለኹ፣ ማዕለሽ። ኣብዚኣ ከዓ ቅድሚ 10 ዓመት ሓደ ዓጋመ ይመስለኒ፣ ኣነ ኣብ ቃሩራ ዶ ነይረ፣ ኣብ ተኾምቢያ ነይረ፣ ዳሕራይ እቲ መንግስቲ ምስ ገለ ምስ ገበረኒ ዶ፣ ሕማቕ መንግስቲ ዶ፣ ገለ ዶ፣ ያዕኒ ሸይጣን ዝኾነ መንግስቲ ዶ፣ ከምኡታት ኢሉኒ። ንሱ መኪና ነይርዎ፣ ብምሽዋር ይሰርሕ፣ ንሱ ተሰቒለ። ዳሕራይ ከምኡ ምስ በለኒስ፣ ስማዕ እስኪ ኢለዮ። ስማዕ እስኪ፣ ያዕኒ፣ እቲ ሓቀኛ ዝበሃል መንግስቲ፣ መንግስቲ ኤርትራ እዩ፣ ኣስያስ ኣፈወርቂ እዩ ኢለዮ። ዋእ ኢሉ በቃ እዛ መኪና በግ ኣቢሉ ከፊቱ ክበኣስ። ክበኣስ ዳሕራይ፣ ኣላ፣ ኣነ ክበኣሰካ ኢለ ኣይኮንኩን። ስማዕ እስኪ ኢለዮ። ስማዕ እስኪ፣ ንስኻሲ፣ ያዕኒ፣ እቶሞ ምዛ ቁራስ መሬተይ፣ ምዛ ናተይ ግራተይ፣ ምዛ ቁራስ ንእሽተይ መሬተይ ግደፉኒ ዝብል ክንድኡ እንድሕሪ ተጸሊእዎም ሓሰውቲ፣ ሓሰውቲ ዓጋመ ሕጂ ኤርትራዊ ተመሲልካሲ፣ ያዕኒ፣ ከምኡ ትብለኒ? ያ፣ ምዛ ንእሽተይ ቁራስ መሬተይ ግደፉኒ ዝብል ክንድኡ እንድሕሪ ያዕኒ፣ ተጸሊኡ፣ እቲ ወራሪ ደላይ እንዳማቱ ኸ፣ እቲ ደላይ እንዳማቱ ክንደየናይ ክጽላእ ማለት እዩ፣ እታ ወዲ ይብሎ ኣለኹ። ሕጂ ከምኡ፣ እወ፣ ከምኡ ኢለዮ፣ ከምኡ ምስ በልኩ፣ እዛ መኪና በግ ምስ ኣበለ፣ ኣብዚ ኣብ ክሳዱ ሓኒቐዮ። ዋ፣ ድሕሪኡ ኣሰያስ ኣብ ኩሉ እዩ ዘሎ ኢሉ፣ ፈሪሑ ኸላስ። እወ፣ ኣብ ኩሉ እዩ ዝጸንሐካ፣ ኣብ ኩሉ እዩ ዝጸንሐካ ኣሰያስ ኣፈወርቂ ኢሉ፣ በቃ ኸላስ። ኦኬ። ገሊኹም ከምኡ ትብሉ፣ ገሊኹም፣ ዋ፣ ኸላስ፣ ኸላስ፣ ያዕኒ ክዛረብ ግደፉ፣ ኣብቱ ኣነ ዝኸደሉ ሻሪዕ ኣይኸይድን ነይሩ። ሕጂ፣ ያዕኒ፣ ሓደ ኸዓ እንታይ ኢሎም እዚኣሲ ንስኻትኩም ጠለምቲ ገለመለ፣ ከምኡ ኢሉኒ ሓደ፣ ዳሕራይ ኣቢለካ፣ ኣቱሞ ደለይቲ እንዳማቶም፣ ኣቱሞ ሓሰውቲ ንስኻትኩም፣ ኣቱም ወረርቲ፣ ክልተ ኢና ጸሪፍናዮ። ጣዕ ኢሉ ወዲቑ፣ ክልተ ወርሒ ከይጸንሐ ሞይቱ። ሕራይ ኮነ። ያዕኒ፣ ዝያዳ ምስ ኮነሲ ወያነ ከም ገለ እዩ ዝሰምዖ። ወያነ በቃ ንኤርትራ ክትበልዓ እያ። ወያነ ኸላስ ባሕሪ ኣሕመር ክትወስድ እያ፣ ኤርትራዊ ዝበሃል የለን። ከምኡታት ዝበሃል ኣብ ቀልቢ ጸኒሑስ፣ ያዕኒ፣ ኣቱም ደለይቲ እንዳማትኩም፣ ኣቱም ወረርቲ፣ ኣቱም ጠላማት ኢለ ጸሪፈዮ። ካልኣይ ምሳይ ካልኣይ ነይሩ፣ ከዓ ካብኡ ዝገደደ ገይሩ ጸሪፍዎ። ጽኒሕ ኢሉ ጥዋዕ ኢሉ ወዲቑ፣ ያዕኒ፣ ضغط الدم ارتفع። ንሆስፒታል ወሲዶሞ፣ ኣብ ሆስፒታል ወርሒ ዶ ክልተ ወርሒ ከምኡታት ጸኒሑ ሞይቱ። ሕጂሲ እዚ በቃ ሓቂ ኩሉ ንዓና ዝደለይዎ ናብኣቶም እዩ ተገልቢጡ ዘሎ። ካብ ቀደም ተገልቢጡ። እንዳማቱ ዝደሊ ሓቂ ገዲፉ፣ ናይ እንዳማቱ ዝደሊ ከምኡ እዩ። ኣኺራን ኣይ ዋሕድ ከምኡ እዩ። እወ፣ ሳሕ፣ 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 ሕጂ ሳሕ። እዚኣቶም ሲ፣ እዚኣቶም ንሕና ኣብ ዶባት ስለ ዘሎና እንታይ ከም ዝገበሩና ብመዳፊዕ ናታቶም፣ ዋ፣ እዚ ኩሉ ግንባራት ሰራዊት ዓሪዱ እንከሎስ፣ እቲ ሰራዊት ገዲፎም ቆልዓ ሰበይቲ ዓድታት ገዛውቲ ብመዳፊዕ ሓንቲ ገዛ ጠጠው ትብል፣ ክንደይ ቆልዓ ሰበይቲ፣ ያኒ ኣብ ትሕቲ እንታይ ሽሙ ገዛውቲ መይቶም ብመዳፊዕ ናታቶም። ሕጂ ስቕ ኢሉ ይሪኦም ነይሩ መንግስትና። ደሓን ሰብ ደሓን ገዛውቲ እምበር ሰብ ደሓን፣ ደሓን እዩ እንተኢሎሞ ግንባራት ይሃርም። ሰብ እንድሕሪ ሞይቱ ካብኣቶም ንላዕሊ ይገብሮ። እወ። እወ። እንታይ መሰልካ፣ ንሕና ሓቂ ሒዝና፣ መሬትና ሒዝና፣ እቲ ሓቂ ስለ ዝሓዝና ኢና ንሕና፣ ያኒ፣ ፊዝና ዓለይኩም። ሳሕ፣ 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 ወላሂ ሳሕ። እወ፣ እወ። ሕጂ፣ ያኒ፣ ኣነ ኣብቲ ፈለማ ባድመ ኣይኮነን፣ ያኒ፣ ውግእ ተጀሚሩ፣ ኣታ ሽሙ ግርጭት ተጀሚሩ ኣብ ዓዲ ሙሩግ እዩ። ኣብ ዓዲ ሙሩግ ኣብኣ፣ ሽዑ ኣብኣ ዝነበረ ሰብ መፂኡኒስ ኣብዚስ፣ ከምዚ ኢላሲ፣ ያኒ፣ ታንኪታት ሒዛስ፣ ወያነ ካብ ላዕሊ መፂኣስ፣ ምምሕዳር ናይ ኤርትራ ሶጊጋስ፣ ናታቶም ተፍቲኣቶም፣ ከምዚ ኢላ፣ እሞ ንሕና ሲ ታንኪታት ገለ ቦታት ኣይነበሩን። ላላ፣ ካብ ባዳ ገለ ካብ ታሕቲ ንላዕሊ ኣውፂኣቶ፣ ያኒ ሰራዊት ናይ ኤርትራን፣ ያኒ ታንኪታት ናይ ኤርትራ ካብ ባሕሪ ንላዕሊ ናብኣቶም ገጾም ይወፁ ነይሮም ኢሉኒ። ግና ኣነ ኣብኡ ነይረ፣ ዓደይ ኣብኡ እዩ። በቃ ሱቕ ኢሎም ሲ ኣምፅኡ ኢሎምስ ነታ ዓዲ ከዓስ ውርር ኣቢሎማ ንዓታቶም፣ ያኒ ናበይ ከም ዝወሰዱ፣ ያኒ እንድዒ ኢሉኒ። ዳሕራይ ድሕሪ ዓመት ድዩ፣ ድሕሪ ዓመትን ፈረቓን ድዩ፣ ድሕሪ ዓመት ኣብ ባድመ፣ ያኒ ተጀሚራ። ዳሕራይ ንሕና ኣብ ዶብ ስለ ዘለናስ ኣብ ድብድብ ምራራ ትበሃል ኣየር ኣብኣ ወሲዱ፣ ኣብኣ ኣውሪዶም፣ ሃይሊኮፕተር፣ ጾሮና እንድዮም ትግራይ ገዲፎም ንታሕቲ ንምዕራብ ጭሊጥ ኣቢሎም ካርታ በቃ ዝኩሉ ዓድታት ናብ ትግራይ መሊሶም። እዚኣቶም ሰብ ኣይኮኑን። ኣነሲ ሕጂ በቃ በዚሑኒ ያኒ የብለልካ ኣለኹ ደሓን። ያኒ ኣይተሓዘለይ ሕፅረት ከኣ ትግርኛ ከኣ ስለ ዘሎ፣ ሕጂ ንዚኣቶም ሲ ንሕና ክንድቅስ የብልናን፣ እዚኣቶም ካይትከና። ክሳብ ሕጂ ይቕረታ ህዝቢ ኤርትራ፣ ንሕና ኢና ወሪድናካ፣ ንሕና ኢና በዲልናካ፣ ክንክሕሰካ ኢና። እንካ ካሕሳ ተቐበል። ሳሚሕና፣ ሳሚሑና ያ ሻዕብ ኤሪትሪ ዘይብሉ ደኣ ሓቀኛታት ዘዝኾኑ። እዚኣ ክሳብ ዘይበሉ ንሕና እዚኣቶም ካይ ክንገድፎም የብልናን። እዚ ኩሎም፣ ያኒ፣ ኣውራጃ እባ፣ ኣኮሎግዛይ እባ፣ ያኒ፣ ባርካይ እባ፣ ሓማሴን እባ ገለ ከምኡ ኩሎም እዚኣቶም ዓጋመ እዮም። ጥራሕ ንሓድነት ናይ ህዝቢ ኤርትራ ፋሕፋሕ ኣቢሎም ነዛ ኤርትራ ናብ ትግራይ ምምላስ። በቃ እዚኣ፣ ነዚኣ ኩሎም ብዘይካ ሃገራውያን፣ ያኒ ህግደፋውያን ሰብ ዘለዋ ከይመስለኩም እዛ ሃገር እዚኣ። ካልኦት ስቕ ኢሎም ገሊኦም ዕሱባት ደቃሉ፣ ገሊኦም መምልኢ ጅቦኦም ክገብሩና ዋላ ህልም ዘይትብል ገንዘብ ጥራሕ ይሃቡና እምበር ዝብሉ እምበር ካሊእ ሰብ ዘሎ ከይመስለኩም። ሕጂ ዘረባ ኣብዚ ኣብዚሐልካ ያ ሆነግ ሓወይ ብዙሕ ኣሎኒ ግና ሕጂስ ወዮ ንስኻ ያኒ ካድር ናይ ዘረባ ናይ ሽሙ ስለ ዝኾንካ ይጠፍአኒ ኣሎ። ኖ፣ እንታይ እያ እሞ ትብል ዘላ? እንታይ እያ እሞ ትብል ዘላ? እታ ስምካ እንታይ እያ ትብል ዘላ እሞ? እታ ዓረብ እንድያ ቁሩብ ተሽክዓኒ። እ? እታ ሽምካ እንታይ እያ ትብል ዘላ እታ መጀመርያ? መሓመድ ጀማል። ኦኬ፣ መሓመድ ያውነ። ሕጂ መሓመድ እንታይ ኣሎ መስለካ? ሓቅኻ ምናልባት እንታይ ኣሎ ኩሉ ግዜ፣ ዝወዓለ ይንገርካ እዩ። ሓደ ንስኻ እዚ ዝነበረ ካብ ሃዞሞ ክሳብ ሰመጃና ዝነበረ ግፍዒ ብደቂቕ ንስኻ ትፈልጦ ኢኻ ኣብኡ ስለ ዝነበርካ። ካብኡ ንታሕቲ ዘሎ እውን ካልእ ካባኻ ንላዕሊ ዝፈልጦ ኣሎ። ሕጂ ንሕና ነፍሲ ወከፍ ሰብ ኤርትራዊ ከምቲ ዝበልካዮ ነዚ ታሪኽ ጥራይ ክንስንዶ እዩ ዘለና። ሕጂ ምናልባት ኣብ መወዳእታ ስለ ዝደወልካለይ ኢኻ እምበር ዕድል ክበካ ይግብኣኒ ነይሩ። ኣብ መወዳእታ ስለ ዝደወልካለይ ኣብ ካልእ መዓልቲ ግን ዕድል ክበካ እየ ንውሕ ዝበለ ግዜ ብስፍሕ ዝበለ ክትገልጾ። ምናልባት ጽባሕ ከማን እንድሕር ግዜ ኣለካ ምጻእ እሞ ሓደ ኣሎ በቲ ከባቢ ኢሉ ሓደ ቀሺ ዶ ዲያቆን ኢሉ ዝዛረብ ብዛዕባኡ ፅባሕ ክነምስእ ኢና እሞ እንድሕር ግዜ ኣለካ ፅባሕ ኣይበለኒ ኢኻ ዝያዳ ብስፍሕ ዝበለ ንዓኻ ትዕድል ክበካ እሞ። ፅባሕ ሰዓት ክንደይ? ከምዚ ሎሚ እዩ ወትሩ ኢና ንኣቱ ንሕና ኩሉ ግዜ ካብ 8 ክሳብ ንድሕሪት ዘሎ ስጋብ 9 ዘሎ ንድሕሪት ናይ ኤውሮፓ ኣቆፃፅራ። ካብ 8 ንድሕሪት። ከምዚ ናትና ማለት እዩ ናትና ከምዚ ሕጂ ማለት እዩ ከምዚ ሕጂ። ሕራይ ሕጂ ምሸት ለይቲ ድዩ ዘሎ? ኣባና ሕጂ ሰዓት ክንደይ ኣሎ መስለካ? ሕጂ ሰዓት 10:20 እንዲ ዘሎ። ሕጂ ኩሉ ግዜ እቲ ኩነታት ማለት እዩ ቅድሚ 2 ሰዓት ገለ ኣቢልና ማለት እዩ። ብዝኾነ ግን ፅባሕ ከም ፕሮግራሙ ሃይ ክብለካ እየ እንድሕር ኣለኻ ኸ ሃይ በለኒ። ስለዚ ዝያዳ ከምኡ እንተሎ ከዓ መንጎ ደሓን እቶ ፅባሕ ብፍላይ ኣብ መጀመርያ ተኣቲኻ ፅቡቕ ነይሩ። ስለቲ ድሃብካኒ ስፍሕ ዝበለ መብርሂ ግን ኣዝየ የመስግነካ መሓመድ። ሽኩራን ብልቢ የመስግነካ። يعطيك العافية، يعطيك መርሓባ። ኣነ የመስግን። ይብዛሑ። እዚ ዝመሰሉ ሽሕ ይኾኑ። Thank you. በዓል ንስኻ ሒዛ እዛ ሃገር እዚኣ ብክልተ ኣርባዕተ እግሪ ጠጠው ኢላ ዘላ። ሽኩራን ሽኩራን። ኣነስ እዛ ሃገር እዚኣሲ ብምንታይ እያ እዚ ኩሉ ተፃዊራ? ብምንታይ እያ እዚ ኩሉ ምዕራባውያን፣ እዚ ኩሉ ኣሜሪካ፣ እዚ ኩሉ ኢትዮጵያውያን፣ እዚ ኩሉ ያኒ ሶቪያታውያን፣ እስራኤላውያን ኩሎም ያኒ እንዳሓገዝዋ ከሎ እዚ ኩሉ ህዝቢ ትማሊ ዝወፀት ያኒ ሓዳሽ ሃገር ክንድዚኣ ሲ ክትፃወር ክንድዚ ክትኽእል ሲ ብኸመይ ያኒ በየናይ እንታይ ሽሙ ይብል ለካ በዓል ንስኻ ሒዛ እያ እዛ ሃገር እዚኣ ብክልተ ኣርባዕተ እግሪ ጠጠው ኢላ ዘላ ፀኒዓ ዘላ እየ ዝብል። ሽኩራን ሓቢቢ። شكرا محمد والله، شكرا لك والله، شكرا لك محمد. مرحبا، بارك الله، مرحبا، مع السلامة، مرحبا. ሕራይ ተኸታተልቲ መደብና መደብ ደቂ ሓደ ልቢ ኣጋጣሚ ኣብ መንጎ ስለ ዝኣተወ ዝገርመኩም ኣዘኻኺርኒ ኣብዚ ናይ ከባቢ ሃዘሞ ኣብ በዓቲ ተሓቢኦም ከለዉ ህዝቢ ኤሪትራ ህዝቢ ስድራ ቤት ቆልዓ ሰበይቲ እየ ዝብለኩም ብጥይት ገይሮም ዝረሸንዎም ተጋሩ እዮም። ከምዚ ዝብሎ ዝፀንሐ ከዓ እስላም ኮይኖም ኢሎም ኣይኮኑን። እቲ ዕላምኦም ኣብ ቆልዓ ሰበይቲ እዩ። እቲ ናትና ከዓ ከምቲ ዝበለኩም ግብረ መልሲ እዩ። ሓደ ኤሪትራዊ ኣደ እይ እንዳበለት ጠጠው ኢሉ ዝርኢ መካናይዝ ናትና የለን። ጠጠው ኢሉ ዝርኢ መድፋዕጂ የለን። እንድሕር ኣዲኡ እናበኸየት ከላ ግድን እዩ ግብረ መልሲ ዝሰድድ። ዘይኮይኑ ግን ንሱ ኣብ ጎቦ ወዲቑ ኣብ እምባ ወዲቑ ኢሉ ግብረ መልሲ ይህብኒ ናትና። እቲ ዝረኣኹሞ ዝዛረቦ ፀንሐ ሓቂ እዩ። ስለዚ መካናይዝ ናትና ከዓ ግብረ መልሲ እንተዘይኮይኑ ኮነ ኢሉ ንትግራይ ደብዲቡ ይፈልጥ እዩ። ንሳቶም ከዓ ብኣካል ዝረኸብዎም እዮም እዞም ዝብለኩም ዘለዉ ኣብ በዓቲ ትግርኛ ዝዛረቡ እዮም ዘይገድፍዎ። ኣስላም ዝዛረባ ኣዴታትና እዮም እንድሕር ሪኢኹሞ ፕሮፌሰር ኣስመሮም ኣምፂዎም ዘሎ እንድሕር ሪኢኹሞ ኣስመሮ ለገሰ ተጋሲሶሞ ንምፍጣረን ዘፅልእ ኣዴታትና እኮ እዮም። ስለዚ ሰንከልታይ ዴንዳ ኣኮሎግዛይ ኔንዳ ሰንከዳ ንምንታይ ደን ሰራየን ኔንዳ ንምንታይ ዳ ሕጂ ንዐን ፈትዮም ንሓማሴን ጥራይ ወቕዑ ኣለዉ። ዝፈላለኻ ግዛእ ዝበሃል ናይ ትግራይ ነፍሲ ወከፍ ኤርትራዊ ኣብዚ ክነለልዮ ኣለና። ቁሩብ ግዜ ሒዘኩም ኣይትሓዙለይ። ጸኒልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ብሃገራዊ መዝሙር ክዛዝም እየ። ናብ ሃገራዊ መዝሙር ከሰግረኩም እየ። ከምቲ ወትሩ ኩሉ ግዜ ክብርን ሞገስን ንጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዕንቋ ክብሪ ሞሳን ሓበን ንሰማዓዮም። ወትሩ ዓወተ ርሕብ ገቢል ኤርትራ።